ስለዚ እንታይ ኢና ክንርኢ? ተዳሎ ዝብል እቲ ቀዳማይ ዝረኣናዮ ኣርእስቲ እንታይ እዩ? ንምዕባይ ተዳሎ ዝብል ኢና ርኢና። ምድላው ድማ ኣዝዩ ኣገዳሲ ከም ዝኾነ እዩ። ዘይተዳለወ ሰብ ኣብ የሱስ ከም ዘይበጽሕ፣ ሓቀይ? እምበር ዝሓለፈ ክልተ ናይ ኣምላኽ ሰባት ዓበይቲ ኣብ መጽሓፍ ቅዱስ ዝተጸውዓ ስሙያት ደቂ ኣንስትዮ ሰሚና ኣለና። ንሳተን ድማ ማርታን፣ ሶሪ፣ ኣስቴርን መንን? ሩትን ኢልና። ሩት ድማ ናብ የሱስ ክርስቶስ ክትበጽሕ ከላ፣ ኣስቴር ድማ ናብ ንጉስ ክትበጽሕ ከላ ንሪኦ ማለት እዩ። ስለዚ ክንበጽሕ እንድሕር ደኣ ኮይና እንታይ ኣለና? ግቡእ ምድላው የድልየና ማለት እዩ። እግዚኣብሔር ይመስገን። ግቡእ ምድላው የድልየና። ስለዚ ክንዳሎ ሓደ ካብቲ ርእስና እንታይ እዩ? ምድላው ኮይኑ ንምዕባይ እንታይ ግበር? ተዳሎ ዝብል፣ ጽቡቕ ኢልኩም ትስምዕዎ እቲ ዝሓለፈ ማለት እዩ። ብዙሕ ደጋግሞ ኣይደልን እየ። ኣብ ጢሞቴዎስ እዚኣ መእተዊት ገለ ብኣ ገለ ክኸደኩም እዩ። እግዚኣብሔር ይመስገን። ጢሞቴዎስ ምዕራፍ፣ ደግመ እየ ዘሎ እዛ ቃል። ቀዳማይ ጢሞቴዎስ ምዕራፍ 4 16 እስካብ 16 ዘሎ። ምዕራፍ 4 ካብ 14 እስካብ 16 ዘሎ። እዚኣ በዚኣ መእተዊት ጌርና ክንሪኦ ኢና፣ ንምዕባይ ክንዳሎ ከም ዘለና። የሱስ ጎይታ እዩ። ቀዳማይ ጢሞቴዎስ፣ ኣጽሒፈኩም ነይረ እታ ኤፌሶን ቀዳማይ፣ ግን ሕጂ እታ በዚኣ ጥራይ ክጅምር ማለት እዩ። ቀዳማይ ጢሞቴዎስ ምዕራፍ 4 14 እስካብ 16። ምዕራፍ 4 14 16። ስለዚ እስከ ኣንበለይ እሞ፣ ኣንበለይ። እግዚኣብሔር ይባረክ። ኩላኻትኩም ቅልጥፍ ቅልጥፍ ኢልኩም ጸሓፉ እዮም፣ ሕራይ? ተጽሕፈኩም እየ እቲ ጥቕስታት፣ ብኡ ድማ ሓሳብ ጥራይ ጥቕሲ ትጽሓፉ፣ ሓሳብ ውሰዱ። ሓሳብ ማለትሲ በቲ ንዓኻትኩም ትርዳእኩም ገለስ ቀሪሕኩምስ ክትከዱ ክትክእሉ ኣለኩም። ገለ ነገርስ ክትወስዱ ክትክእሉ ኣለኩም። ብኡ መጠን ድማ እንታይ ትገብሩ ኢኹም? ንሓሳባትኩም ክተስፍሕዎ ክትዕብይዎ ትኽእሉ ኢኹም። ስለዚ ጥራይ ጥቕሲ ተጽሒፍኩሞ ዘይክርዳእኩም ይኽእል ምስ ግዜ ማለት እዩ። ሓሳብ እንተወሲድኩም ግን ገለ ነገር ነቲ ንምርዳእኩም ክሕግዞ ይኽእል ማለት እዩ። እሺ። ንስም የሱስ ከምኡ እየ። ነቲ ብትንቢት ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢቕካ ሕሰብ። ቀዳማይ ጢሞቴዎስ ምዕራፍ 4 14 16። ቀጽል። ኣይፌሎ። ናይ ጽባለ፣ ጽባለ። ኦኬ። እዚ ኣጸቢቕካ ሕሰብ። እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ። ኣብ ኩሉ ሰብ ወይ ከዓ ኣብ ኩሉ፣ ኣብ ኩሉ፣ እስከ ኣብ ኩሉ በሉ። ኣብ ኩሉ። እናወሰኽካ ትኸይድ ከም ዘለኻ፣ እናዓበኻ ትኸይድ ከም ዘለኻ፣ እንዳጨመርካ ትኸይድ ከም ዘለኻሲ፣ ኣብ ኩሉ ነገር መታን ክፍለጥሲ፣ ነዚ ነገር እዚ ብምሉእ ርእስኻ እንታይ ግበር? ወፊ። ወፊ። ስለዚ ንኽትዓቢ ወይ ከዓ ዕብየትካ ኣብ ኩሉ ነገር ተዘርጊሑ መታን ክረአ፣ ከም ዝዓበኻ መታን ክፍለጥሲ፣ ብምሉእ ርእስኻ ነዚ ነገር እዚ እንታይ ግበር? ወፊ። እስከ ወፊ በሉ። ዝውፈ ነገራት ኣሎ፣ ግናኸ ሓደ ነገር ክብል ኣሎ። መታን ኣብ ኩሉ ነገር ተገሊጽካ ክትረአ፣ ኣብ ኩሉ ሰብ ወይ ከዓ ኣብ እግዚኣብሔር ከም ዝዓበኻ መታን ክፍለጥሲ፣ እግዚኣብሔር ከም ዝዓበኻ ይፈልጥ ኣይፈልጥን? ይፈልጥ። የሱስ ድማ ኣብ ቅድሚ እግዚኣብሔር እንታይ ግበር ኢልና? ኣብ ቅድሚ ሰብን ኣብ ቅድሚ ኣምላኽን ብኹሉ ጸጋ፣ ብቁመት፣ ብጥበብ እንታይ ከም ዝገበረ፣ ከም ዝዓበየ ርኢና ኣለና ዝሓለፈ ማለት እዩ። ኣብ ቅድሚ ኣምላኽ ብመንፈሳዊ ነገር ክዓቢ ከሎ፣ ብኣካል ድማ ብስጋ ድማ ክዓቢ ከሎ ንሪኦ። ስፒሪቹዋልን ፊዚካልን ክዓቢ ከሎ ንሪኦ። ስለዚ እግዚኣብሔር ክንዓቢ ይደልየና እዩ። ቆልዑ ኮይና ሰብ እስኪ በሉ። ሰብ። ይዓቢ። ንኣብነት ሰብሲ ዝውለድሲ፣ ሰብ ክውለድ ከሎሲ፣ ሰብ ክውለድ ከሎ ሰብ ክኸውን እዩ ዝውለድሲ ወይሲ ሰብ ኮይኑ እዩ ዝውለድ? ሰብ ኮይኑ እዩ ዝውለድ። ሰብ ምዃንካ ትምልኦ ጉዳይ የለን። ግን ሰብ ግን እንታይ እዩ? ይዓቢ እዩ። ሰብ ኮይኑ እዩ ዝውለድ። ግን እቲ ሰብ ዝኾነ ነገር ግን እንታይ ይገብር እዩ? ይዓቢ እዩ። መጀመርያ ክውለድ ከሎ ሰብሲ ሰብ ክኸውን ኣይኮነን ዝውለድ። ሰብ ኮይኑ ይውለድ እሞ እንታይ ይገብር? ይዓቢ። ስለዚ ስፒሪቹዋል ነገር ንዓቢ ከም ዝኾና ብስጋ ድማ ከም ንዓቢ፣ እግዚኣብሔር ንሰብ ዝዓቢ ገይሩ እዩ ፈጢርዎ። እግዚኣብሔር በቲ ውሽጣዊ መንነት ይኹን ብስጋዊ ይኹን ሲ እንታይ ገይርዎ እዩ? ዝዓቢ ገይሩ እዩ ፈጢርዎ ንሰብ። ካብ ታሕቲ እዩ ዝጅምር ሰብ። ካብ ታሕቲ፣ እስከ ካብ ታሕቲ በሉ። ካብ ታሕቲ እዩ ዝጅምር። ምኽንያቱ ንእሽተይ ኮይኑ እዩ ዝመጽእ። ስለዚ እንታይ ክገብር ግን ኣለዎ? ክዓቢ ክኽእል ኣለዎ። ብቐዳማይ ዘለዋውያን ኢና ነርና። ዘለዋውያን ርኢና ነርና። እስኪ ዝጠቕሲ 21 ካብ 16 ስጋብ 22 ዘሎ። ዘለዋውያን 21 16 ስጋብ 22። እወ፣ ኣንብብ። ክብሪ እግዚኣብሔር ይኹን። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንኣሮን ከምዚ ኢልካ ተዛረቦ፣ ብዝመጽእ ወለዶ ዝኾነ ሰብ ካብ ዘርእኻ ጎደሎ ዘለዎ እንጌራ ኣምላኹ ኬቕርብ ኢሉ ኣይቕረብ። ረእይዎ እስኪ፣ ንሙሴ ከምዚ ኢሉ ተዛረቦ፣ ዝኾነ ሰብ ጎደሎ ዘለዎ፣ ጎደሎ ዘለዎ በሉ። ዋው። ዝኾነ ሰብ ጎደሎ ዘለዎ፣ ጎደሎ ዘለዎ በሉ። እንጌራ ኣምላኹ ከቕርብ ኢሉ እንታይ ኣይገብር? ካይቐርብ። እንጌራ ኣምላኹ እንታይ ይግበር? ኣየቕርብ። እንጌራ ኣምላኹ ከቕርብ ኢሉ እንታይ ይግበር? ኣይምጻእ። ስለምንታይ? ጎደሎ ስለ ዘለዎ። እስኪ ጎደሎ ነገር እስኪ በሉ። ጎደሎ ነገር። ኣብ ዘይምዕባይካ ኣሎ ብዙሕ ጎደሎ ኣሎ። ሓቀይ? ብዘይ ምዕባይና ስለ ንገብርና ብዙሕ ነበላሽ ኢና። ብዘይ ምዕባይና ብዙሕ እንታይ ንገብርና? ብዙሕ ነበላሽ ኢና። ብዙሕ ነገር እዩ ዘለና። ጉድለት ኣለና። ኣብ ዘይምዕባይ ብዙሕ ጉድለት ስለ ዘሎ፣ እንታይ በለ ሙሴ? ካብ ደቂ እስራኤል ወይ ከዓ ካብ ለዋውያን ሲ፣ ሶሪ፣ ካብ ለዋውያን ጎደሎ ዘለዎ፣ እቶም ካህናት ሲ ጎደሎ ዘለዎ፣ ካብ ዘርኢ ኣሮን ኮይኖም ጎደሎ ዘለዎም ሲ እንጌራ ኣምላኾም ሒዞም እንታይ ኣይገብሩ? ኣይቀርቡ። ድገመለይ። ድገመለይ። ኦኬ። ንኣሮን ከምዚ ኢልካ ተዛረቦ፣ ብዝመጽእ ወለዶኦም ዝኾነ ሰብ ካብ ዘርእኻ ጎደሎ ዘለዎ እንጌራ ኣምላኹ ክቐርብ ኢሉ ኣይቕረብ። ረእይዎ። እስኪ እቲ ናብ ኣምላኽ ሒዘ ዝቐርብ እስኪ በሉ። ጎደሎ ህይወት ሒዘ ናብ ኣምላኽ ክቐርብስ ኣይግባኣንን እዩ። ከገልግል ኣይግባኣንን እዩ። ጎደሎ ነገር እዩ ዝዛረብ ዘሎ። ጎደሎ ዘለዎ ነገርሲ ኣብ ቅድሚ ኣምላኽ ንመስዋእቲ እንታይ ይገብርኒ? እስኪ ንመስዋእቲ ኣይቀርብን ይበሉ። በቃ፣ ጥራይ መስዋእቲ ጥራይ እውን ኣይኮነን። እንጀራ ኣምላኽ ሒዙ ክቐርብሲ ክሓስቦ ይብሉ። እሞ እንታይ የድልየና ኣሎ? ጎደሎ ዘይብላ ህይወት ክንመላለስ፣ ከምቲ ክርስቶስ የሱስ ዝተመላለሶ ክንመላለስ እንታይ የድልየና? ምዕባይ የድልየና ማለት እዩ። ምዕባይ የድልየና። ጎደሎ ነገርሲ ካብ ዘይምፍላጥ እዩ ጎደሎ ነገር ዝመጽእ። ካብ ዘይምፍላጥ እዩ፣ ካብ ዘይምዕባይ እዩ ነገራት ምብልሻው ዝመጽእ። ስለዚ ኣብ ቅድሚ ኣምላኽ ኣበላሸው ኳንካ ከይትርከብ፣ ኣብ ቅድሚ እግዚኣብሔር ጎደሎ ዘለካ ነገር ሒዝካ መታን ከይትቐርብሲ እንታይ ክትከውን ኣለካ? ክትዓቢ ክትክእል ኣለካ። ንምዕባይ ርእስኻ ክተዳልዋ ክትክእል ኣለካ። ቀጽለለይ። ቀጽለለይ። ዝኾነ ሰብ ጎደሎ ዘለዎ፣ ዕውር ወይ ሓንካስ ወይ ጥፍሉሕ ኣፍንጭኡ ወይ ኣብ ኣካሉ ገለ ሓለፋ ዘለዎ፣ ወይ ስቡር እግሪ ወይ ስቡር ኢድ ዘለዎ ሰብ፣ ወይ ጎባጥ ወይ ድንኪ ወይ ዓይኒ ራይዋ፣ ራይዋ ሒልካ፣ እቲ ካልእ ኩሉ ራይዋ፣ ሓራይ ኩሉ ዓይነት ኣበይ ዝገልጸ ዘሎ? በቲ ፊዚካል ወይ ከዓ በቲ ኣካል ገርሲ፣ ኣብቲ ኣካል ነቲ መንፈሳዊ ነገር እንታይ ይገብሮ ኣሎ? ይገልጸ ኣሎ። ወይ ኣብዚ ኩሉ ኣፍንጫ፣ ኩሉ ኣካላትሲ ንኣገልግሎት እንታይ ይገብር ይስበሉ? ይጠቅም ይስበሉ። ነቲ ስጋ ምልኣት መታን ክወሲ ብዘሎ እቲ ኣካል ድማ እንታይ ክኸውን ኣለዎ? ጥዑይ ክኸውን ኣለዎ። ዓይኒ እንተሓመስ ብዘሎ እቲ ስጋ እንታይ ይኸውን? ጸልማት ይኸውን እዩ። ዓይንስ ናይ ስጋ እንታይ ኢልዋ? መብራህቲ ኢልዋ። ስለዚ ኩሉ እቲ ስጋ በቲ ኣካል እንታይ ዝገብር? ዝግልገል። ስለዚ ጎደሎ ዘለዎ ነገርሲ ናብ ቤት ኣምላክ ክመጽእ፣ እንጌራ ኣምላክ ክቐርብ ከም ዝብል። ግን ኣብኣ እንታይ ኢልዋ ኣሎ? ድንኪ ትብል ኣላ። ድንኪ ማለት በሉ ዘይዓቢ፣ ዘይሰፍሕ፣ ዘይቅጽል ኣብ ሓደ ደው ዝበለ ማለት እዩ። ድንኪ ማለት ዓመታት 40 ዓመት ተመላሊስካ ምስ ኣምላኽሲ 40 ዓመት ከምቲ ዘለኻዮ ህይወት ትነብር። 50 ዓመት ተመላሊስካስ 50 ዓመት ምስ ኣምላኽ ኮንካ ትነብር። እቲ ተምልኾ ኣምላኽ፣ እቲ ትጽውዖ ኣምላኽ፣ ምኽንያቱ እንታይ ስለ ዝኾንካ? ስለ ዘይዓበኻ። እንታይ መስለኩም? እንታይ እታ እዚ ዓብዪ ቆልዓ? ምኽንያቱ ዘረብኡ ዘይጠቅም፣ ዘረብኡ ኣካይዱ ዘይረብሕ እንድሕር ሪኢኻዮ፣ ግን ዓብዪ ብስጋ፣ ግን ኣኸ እንታይ ዝኾነ፣ ኣብቲ ኣተሓሳስብኡ ግን ማቹር ስለ ዘይኮነ፣ ዓብዪ ቆልዓ ኢልካ ትጽውዖ። ናይ ስጋ ዓብዪ፣ ናይ ኣተሓሳስባ እንታይ? ንእሽተይ ቆልዓ። ንእሽተይ ቆልዓ። ስለዚ እንታይ ኢና? ድንኪ ህይወት። ድንኪ ህይወት ማለት ዘይዓቢ፣ ናብ ፍረ ድማ እንታይ ዘይገብር? ዘይበጽሕ። ስለዚ ቀጽለለይ። ኣብኡ ድማ መስዋዕቲ እውን ትላላ ትሕቲኣ። ወይ 21 ኣብ ከባቢ 22። 21፣ 22። ካብ ዘርኢ ካህን ኣሮን ጎደሎ ዘለዎ ዘበለ ሰብ መስዋእቲ ሓዊ እግዚኣብሔር ከቕርብ ኣይቕረብ። ረይዋ፣ ካብ ዘርእኻ፣ ካብ ዘርኢ ኣሮን ዝኾነ መስዋእቲ ሓዊ ሒዙ እንታይ ክገብር? ከቕርብ ኢሉ እንታይ ይግበር? ኣይቕረብ፣ ኣይቕረብ፣ ኣይቕረብ። መስዋእቲ ሓዊ ክልተ፣ እንጀራ ኣምላኽን፣ ሓደ እንታይ? መስዋእቲ ሓዊ ከቕርብ ኢሉ እንታይ ይግበር? ኣይቕረብ። ግን ሓንቲ ነገር ዝበሎ ነገር፣ እንጀራ ኣምላኽ ግና እንታይ ይግበር ኢሉ? ይብላዕ ኢሉ። ንምንታይ ይብላዕ ኢሉ? መታን ክዓቢ እስከ በሉ። ኣሜን ንብል ሃገሪ። እስኪ መታን ክዓቢ በሉ። መታን ክዓቢ፣ መታን ብህይወት ክነብር፣ መታን ኣብ ቅድሚ እግዚኣብሔር ጽቡቕ ኮይኑ ክረአ፣ ጽባሕ መታን ቀጻሊ ህይወት መታን ክህልዎ፣ እንጌራ ኣምላኽ ግና እንታይ ይግበር? ይብላዕ ኢሉ። እግዚኣብሔር ይመስገን። ኣሜን ንብል ሃገሪ። ክንዓቢ እንድሕር ኮይና ክንበልዕ ክንክእል ኣለና፣ ክንምገብ ክንክእል ኣለና። ግን ሃዋርያ ጳውሎስ ንጢሞቴዎስ እንታይ ይብሎ ዘሎ? ዓቢኻ መታን፣ ኣብ ኩሉ መታን ክትረሲ፣ ብኹሉ ነዚ ነገር እዚ ንስኻ እንታይ ግበር? ወፊ ኢልዎ። ንምንታይ? ንምዕባይ፣ ንምግላጽ። ኩሉ ሰብ ንእስነትካ እንታይ ግበራ? ሓደ እኳ እንታይ ግበራ? ኣይንዓካ። ስለምንታይ? እንድሕር ደኣ ከም ንእሽተይ ኮንካ፣ ከም ቆልዓ ኮንካስ ርዝነት ዘለዎ መታን ክዓቢ እንታይ ይብሎ ኣሎ? ንምድሓኑ ክዓቢ ከም ዘለዎ፣ ብፍልጠት ማቹር ሰብ ክኸውን ከም ዘለዎ። ናይ ጢሞቴዎስ ሓንቲ ጎድኒ እንታይ ነራቶ? ፍርሃት። ሓቂ? ፈሪ ነብሲ በሉ። ፈሪ ነብሲ። በቃ። ስለዚ፣ ከይፈርሓኩም እንዳበለ ጳውሎስ ነታ ፍርሃቱ እንታይ ገብሮ ነሩ? ንሰብ ቆሮንጦስ የማዕቅቦ ነሩ ማለት እዩ። ስለዚ ፍርሃት ነሩ። ከምኡ ድማ ብዙሕ ነገር። ስለዚ በቲ ጸጋኻ እንታይ ትበሎ? ዕሽሽ ኣይትበሎ እስኪ በልዎ። ንመዓልቲ እስኪ በሉ ኣይትንዓቃ። እታ መዓልቲ ሳላታ ንመዓልትስ መዓልቲ እንታይ ትገብረላ እያ? ፍልጠት ተሕልፈላ እያ። ንመዓልቲ ጸጋኻ ዕሽሽ ኣይትበል፣ ጸጋኻ ኣይትንዓቕ፣ ኣይትደርቢ። ስለዚ ቀዳማይ ጢሞቴዎስ፣ ካልኣይ ጴጥሮስ፣ ካልኣይ ጴጥሮስ፣ ሶሪ፣ ምዕራፍ 3:18። ካልኣይ ጴጥሮስ። እወ። ምዕራፍ 3:18። 3:18። እወ፣ 3:18። ኢየሱስ ይባረክ። ክብሪ ንኣምላኽ ይኹን። ኣንበለይ። ብጸጋን ፍልጠት ጎይታናን መድሓኒናን የሱስ ክርስቶስ ደኣ ብጸጋን፣ ብፍልጠት ጎይታናን መድሓኒናን የሱስ ክርስቶስ ደኣ እንታይ ግበሩ? ዕበዩ እምበር። እስኪ ዕበይ በል። ዕበዩ። እስኪ ዕበዩ በሉ፣ እግዚኣብሔር ይመስገን። ዕበዩ። ረይዎ? ብመን? ብጸጋን ብፍልጠት ጎይታና የሱስ ክርስቶስን እንታይ ግበሩ? ዕበዩ። ክንዓቢ፣ ንምድሓንና ክንዓቢ፣ ብፍልጠት ክንዓቢ፣ ብጸጋ ክንዓቢ፣ ብኹሉ ነገር ዓቢና መታን ኣብ ቅድሚ ኣምላኽ ክንቀርብ ንገብሮ ዘበለ ኩሉ ብፍልጠት መታን ክኸውንሲ እንታይ ክንገብር ከም ዘለና? ክንዓቢ ከም ዘለና። ዘመናት ብምቑጻር፣ ነገራት ብምቑጻር፣ ዓመታት ብምቑጻርሲ ማቹር ሰብ ኣይገብረካን እዩ። ወይ ዓቢ ሰብ ኣይገብረካን እዩ። ዕብራውያን መንደላይ ምዕራፍ 5:11፣ 14። 11። ዕብራውያን 5:11። ሕራይ፣ ኣንብብ። ብዛዕባኡ ብዙሕ ነገር ንብሎ ነይሩናስ፣ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ። ከም ምንዋሕ ዘመኑስ መምሃራን ክትኮኑ ደኣ እኳ ምተገባኣኩም ነይሩ። ነቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህርኩም የድልየኩም ኣሎ እሞ፣ ጸባ ደኣ እምበር ዕጹም ብልዒ ኣየድልየኩም እዩ። እንታይ ብሎም ኣሎ? ከም ምንዋሕ ግዜስ መምሃራን ክትኮኑ ተገባእ። ከም ምንዋሕ ግዜሲ መምሃራን ክትኮኑ እንታይ ምገበረኩም? ምተገባእኩም። ዘመናት ስለ ዝቆጸርኩምሲ መምሃራን ክትኮኑ፣ ብህይወት፣ ብቓል፣ ብግብሪ፣ ብምስትውዓል፣ ብኹሉ ነገር፣ ብምምካር፣ ብምምዓድ፣ ብምምራሕ፣ ብኹሉ ነገርሲ መምሃራን ክትኮኑ ምተገበአኩም ነይሩ። ዘመናት ኣቑጺርኩም ግናኸ ገና ቆልዑ ኢኹም ዘለኹም ኮይንኩም። ገና ቆልዑ እዮም ዘለዉ። ዘመናት ኣቑጺሮም እዮም። ሓደ ሓደ ግዜ ብሃዋርያት ንድነቕ ኢና፣ ሓቀይ? ስጋብ ሕጂ ድዮም የሱስ እናምሃሮም ዝኾኑስ እንታይ ኮይኖም ዘይርድኦም ኢልና። ንሕና ኸኣ ንርእስናሲ ብዙሕ ዓመታት ጌርናስ እንታይ ተረዲእና? የሱስ ዝሰበኾ፣ የሱስ ዝበሎ ነገር እኮ ኣብ ኢድና ኣሎ። ክነንብቦ ንኽእል፣ ብኣገልገልቲ ክንረኽቦ ንኽእል፣ ብብዙሕ ነገር። ስብከት ጸጊብና እኮ ኢና። ፍልጠት ግን ጥቕሲ በዓቲ ዘለና። ብፍላይ ንመሟጎቲ ዝኸውን ጥቕሲ ከም ሰብ ኢኻ ትመዞ። ከምዚ ጴጥሮስ ምዝዝ ዘበሎ፣ ምዝዝ ኣቢልካ ቃል ኣምላኽ እኮ ከምዚ እዩ ዝብል፣ ቃል ኣምላኽ እኮ ከምዚ እዩ ዝብል። ግን ተለወጠ ህይወት ግን ኣይትርእን። ጥቕሲ ዘይኮነ ህይወት እዩ ዘገድስ። ህይወትካ ተለዊጡ ድዩ በቲ ጥቕሲ? እቲ ጥቕሲ እኮ ክትጠቕሶ ትኽእል ኢኻ፣ ግን ህይወትካ ጌርካዮ ዲኻ ነቲ ጥቕሲ እቲ ጉዳይ? ቃል ኣምላኽሲ ህይወትካ ጌርካዮ ዲኻ? ስለዚ ቀንዲ ዘድልየና ንዓና ንቃል ኣምላኽ ህይወትና ተጌርናዮ ደኣ እምበር፣ ስለ ዝጠቐስናዮ ነገራትሲ እቲ ጥቕሲ ምሳና ሓቢሩ ኣሎ ማለት ኣይኮነን። ከም ሓደ ጽሑፍ ኢኻ ክትገልጾ ትኽእል ጥራይ። ግን ርድኢትና ኣብ ቃል ኣምላኽ ክንገብር እዩ እግዚኣብሄር ዝደሊ። ስለዚ እንታይ ይብለና ኣሎ? ከም ምንዋሕ ዘበኑስ መምሃራን ክትኮኑ ምተገባእኩም። እቲ ናይ መጀመርያ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ እሞ፣ ጸባ ደኣ እምበር ዕጹም ምግቢሲ ኣየድልየኩምን እዩ። ረእይዎ። ሕጂ ካብ ቁልዕነት ኢና ንወጽእ ዘለና፣ ካብ ምህሮ ቁልዕነት። ሕጂ ካብ ምህሮ ቁልዕነት ወጺና ናብ ፍጻመ መታን ክንሓልፍ፣ ናብቲ ዝበለጸ መታን ክንሓልፍ፣ ካብ ምህሮ ቁልዑ ከም ብሓድሽ መሰረት ክንስርት የብልና። ኣብኡ ኣሎ እቲ ታሕቲ ዕብራውያን ምዕራፍ 6 እንድሕር ደሊኹሞ። ከም ብሓድሽ መሰረት ኣይትሰርቱ ኢሉ። ናብ ፍጻመ ደኣ እንታይ ግበሩ? ሕለፉ። ስለዚ ቆልዓ ኩሉ ግዜ ኣብ መስረት እዩ ዝነብር። ሓንሳብ ምስ ደሓንካስ ኣብቲ ናይ ምድሓንካ ጥራይ ኣይኮንካን። ንምድሓንካ ብዕምቆት ክትርድኦ ኣለካ። ንኣብነት ምድሓንና ኣዚና ኣይተረዳእናዮን ከማን። ድሒንና ኢና። ንምድሓንና ግን ኣጸቢቕና ክንምርምሮን ክንስፍሖን ይግብኣና እዩ። ኣጸቢቕና ኣብ ምድሓንና ክርድኣና ይግብኦ እዩ። ስለዚ ምድሓንና እንተተረዲእና ቀዳምነት ዝመጽእ እንታይ እዩ? ምምስጋን ጥራይ እዩ ዝመጽእ። ህይወትካ ንክርስቶስ ኢኻ ትህቦ። ስለምንታይ? ንኻልእ ህይወት ክትነብር ኣይትፈቅድን ኢኻ ንህይወትካ። ስለምንታይ? ኣባኻ ናይ ዘለኣለም ቃል ህይወት ከም ዘሎሲ እንታይ ጌርና ኣለና? ፈሊጥና ኣለና። ካባኻ እሞ ናብ መን እንታይ ክንገብር ኢና? ክንከይድ ኢና ኢሎም። እግዚኣብሔር ይመስገን። ስለዚ ከም ቆልዑ ኣይኮናን፣ ከም ቆልዑ። ምኽንያቱ ዝሓለፈ ቆለሴ እንታይ ኢለኩም እየ? ከም ኤፌሶን እናርኢና ስለ ሓቀይ፣ ከምቶም ንየው ነጀው ዝድፍኡ ቆልዑ፣ ሓቀይ? እስከ ኣንብብለይ ኤፌሶን፣ ኣንብብለይ ዋላ መዝሙር ጸጋ እየ ዋላ። ኤፌሶን 4። እስኪ ጻድቕ በሉ። ከም ስየ እስኪ በሉ። እስኪ ድገሙለይ፣ ከም ስየ እስኪ በሉ። ይልምልም እስኪ በሉ። ከም ጽሕዲ ድማ ይዓቢ። ጻድቕ ይዓቢ፣ እግዚኣብሔር ይመስገን። ኣብ ቤት ጻድቕ ድንቂ ነገር የለን። ኣብ ቤት ጻድቕ ዘይዓቢ ነገር የለን። ጻድቕ ይዓቢ ከም ስየ፣ እግዚኣብሔር ይመስገን። ወይ ከም ምንታይ? ከም ጽሕሪ ሊባኖስ ይዓቢ። ጽሕሪ ሊባኖስ ትኽ ክብል እዩ ዝወጽእ፣ እግዚኣብሔር ይመስገን። እግዚኣብሔር ስሙ ዝተባረኸ ይኹን። ኩሉ ግዜ ድማ ጻድቕ እንታይ? ለምለም ህይወት እግዚኣብሔር። ውሽጥኻ ኩሉ ግዜ ሰላም ዘለካ፣ ተረጋጊእካ ሰብ ኢኻ ትኸውን። ስለምንታይ? እቲ ምንጪ ባዕሉ ምሳኻ ስለ ዘሎ። ኣሜን ዶ ብራዘሪ? ስለዚ ድንቂ ኮይና ክንነብር የብልና። ነተሓሳስባና ክንፈቕደሉ የብልና። ሓደ፣ ኩሉ ግዜ ትጉሃት ዓየይቲ ክንከውን ኣለና፣ ክንዓቢ እንድሕር ደኣ ኮይና ማለት እዩ። ኣንበለይ። እታ ናይ ኤፌሶን? ኣዎ። ድሕሪ ሕጂ ንሕና ኣብ 14 ኣሎ። ኣዎ። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኔው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውንሲ፣ ብፍቕርን ሓቅን እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። እንታይ ብለና ኣሎ? ድሕሪ ሕጂ፣ እስኪ ድሕሪ ሕጂ በሉ። ንሕና በቲ ካብ ምጥባር ሰብን ንምፍሓስ ስሕተትን ዝኸውን ተንኮል ዝመጽእ ናይ ትምህርቲ ኩሉ ንፋስ ኔው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውንሲ፣ ብፍቕሪን ሓቅን እናተኣዘዝና ናብቲ ርእሲ ዝኾነ ክርስቶስ እንታይ ንግበር? ብዝመጽእ ትምህርቲ፣ ብዝመጽእ ትምህርቲ እስኪ በሉ፣ ቆልዓ እስኪ በሉ፣ ብዝመጽእ ጋሻ ትምህርቲ እንታይ ይገብር እዩ? ይውሰድ እዩ። ጋሻ ትምህርቲ፣ ጋሻ ትምህርቲ ዝበሃል ኣሎ። ዕብራውያን 13 ኣለና። ብዝመጽእ ጋሻ ትምህርቲ እንታይ ንኸውን? እንወሰድን እንኽብከብን ቆልዑ መታን ከይንኸውንሲ፣ ብፍቕሪን ሓቅን እናተኣዘዝና ናብቲ ርእሲ ዝኾነ ክርስቶስ እንታይ ንግበር? ንዕበ። እስኪ ንዕበ በሉ። ምዕባይ የድልየና፣ ምዝርጋሕ የድልየና። ስለዚ ንኽንዓቢ ዘድልዮ ነገራት ኣሎ። ግን ክንዓቢ ከም ዘለና ግን መጽሓፍ ቅዱስ እንታይ ይገብረና ኣሎ? ይዛረበና ኣሎ። ሓደ ብዛዕባ እንታይ ይዛረብ ዘሎ? ንኽትዓቢ እንታይ ግበር? ርእስኻ ኣዳሉ። ንኽትዓቢ እንታይ ግበር? ርእስኻ ኣዳሉ። እግዚኣብሔር ክዓቢ ገይሩ እዩ ፈጢሩካ። እግዚኣብሔርሲ ብኽልቲኡ ነገርሲ ውሽጣውን ደጋውን እንታይ ጌርካ ትዓቢ ገይሩ እዩ ፈጢርካ እግዚኣብሔር። ስለዚ ክትዓቢ እንድሕር ኮንካ እንታይ የድልየካ? ክትምገቦ ዘለካ ነገር ፍለጥ። እስኪ ቆሎሴ 3 ድማ መዝሙር ዳዊት ስየ ዝበልኩም ዓንተ ወይ መዝሙር ዳዊት 92:12 ክትሪእዋ ከለኹም ጸሓፍዎ ጥራይ ኢኹም። ምኽንያቱ ገሊጸያ ስለ ዝኾንኩ። 92:12። ቆሎሴ 3 እዩ። 3 ካብ 7 እስኪ ንበለ። 10። ንስኻትኩም ነቲ ኣረጊት ሰብ ምስ ግብሩ ቀንጢጥኩም፣ ከምቲ ምስሊ እቲ ዝፈጠሮ ጌርኩም፣ ነቲ ንፍልጠት ዝሕደስ ሓድሽ ሰብ ዝለበስኩም፣ ንሓድሕድኩም ኣይትተሓሳሰዉ። እንታይ ኣሎ? ንስኻትኩም ነቲ ኣረጊት ሰብ እንታይ ጌርኩም? ምስ ግብሩ ቀንጢጥኩም፣ ምስ ግብሩ ቀንጢጥኩም ምስ በሉ? ኣረጊት ሰብ ኣሎ። ሕጂ እቲ ኣረጊት ሰብነት ምስ ግብሩ ይብሉ ሓቀይ ተቐንጢጡ መታን ኣብቲ ጥምቀት መታን ክኸይድ። ስለዚ ክትጥመቕ ኣለካ። ሰብ ከኣ ይጥመቕ ሽዑ። ጥመቕ እሞ ሽዑ እንታይ ይገብር? እሞ እቲ ኣረጊት መንነት ደኣ መዓስ እዩ ዝኸይድ? ኣሸጊሩኒ እኮ ይብለካ ጽንሕ ጽንሕ ኢሉ ኸኣ። እንታይ ደኣ እሞ ከም ብሓድሽ ደኣ ጥምቀት ኣድልኒ? ሕጂ መሰረት ፍልጠቶም ምስ በሉ፣ ጥፍኣቶም ምስ በሉ፣ ኣብ ፍልጠቶም። ኣብ ዘይከውን ፍልጠት እንድሕር ሰሪትካ እዩ እቲ ሰብ ከምዝን ከምዝን ኢልካ ውድቀትካ ፍልጠትካ። ስለዚ ዝወደቑ ሰባት ወይ ከዓ ዝሽገሩ ሰባት እንታይ እንተኢልና መሰረት ፍልጠቶም እዩ። ስለዚ ቀንጥጦ ማለት እንታይ ማለት እዩ? እስኻ ነቲ ኣረጊት መንነት ቀንጢጦ፣ ቀንጢጥካ ድማ ነቲ ሓድሽ መንነት፣ ነቲ ቃል ኣምላኽ እንታይ ግበሮ? ብክርስቶስ የሱስ ዝተወለድካሉ መንነት መን ምዃንካ ጽንዕ ኣብ መጽሓፍ ቅዱስ እሞ ንዑ ልበሶ። ኣለሊ መንነትካ ንሱ ለቢስካ ድማ እንታይ ክትገብር ኢኻ? እቲ ኣረጊት ሰብ ኣባኻ እንታይ ይገብርን እዩ? ኣይነብርን እዩ። ኣይነብርን እዩ። ስለዚ ነቲ ንፍልጠት ክሕድሶ ዝኽእል እንታይ ግበርዎ ኢልና? ልበስዎ ኢልና ኣሎ። ቆሎሴ 1 እስኪ ርኣየለይ፣ 1:10 ድማ። ቅልጥፍ ቅልጥፍ ኢሎም። 1:10። ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን። ርኣይዎ፣ ብሰናይ ግብሪ ዘበለ እንዳፈረኹምሲ ብፍልጠት ኣምላኽ እንታይ እንዳገበርኩም? እንዳዓበኹም። እስኪ ብፍልጠት ኣምላኽ እንዳዓበኹም እስኪ በሉ። ብፍልጠት ኣምላኽ እንዳዓበኹም። ብፍልጠት ኣምላኽሲ እናዓበኹም፣ እናተዘርጋሕኹም፣ እናደመቕኩም፣ እናበራህኹም መታን ክትከዱሲ፣ ንሓቂ ብፍቕሪ እናተኣዘዝኩም ናብቲ ርእሲ ዝኾነ ክርስቶስ ኣይግበሩ። ዕበዩ። መታን እንታይ ከይትኾኑ? ሓደ፣ መጀመርያ ብዝመጽእ ንፋሳት ትምህርቲ፣ ጋሻ ትምህርቲ መታን ከይትውሰዱ። እቲ ካልኣይ ድማ ኣብ ክርስቶስ ጸቢቕኩም መታን ክትረኣዩ፣ ደሚቕኩም መታን ክትረኣዩ። እስኪ ሰብ በሉ፣ ከም መጠን ፍልጠቱ እስኪ በሉ፣ ይበርህ። በቃ፣ ከም መጠን ፍልጠትካ ክትበርህ። ከም መጠን ፍልጠትና ንበርህ፣ ንዓቢ፣ ንደምቕ። እግዚኣብሔር ይመስገን። እስኪ ሉቃስ ክረኣየለይ፣ ሉቃስ 1:8 እስኪ ረኣየለይ። ምሂረ ይመስለኒ እዚስ። እያ። ካልኣይ ጢሞቴዎስ 2:1። ምኽንያቱ እታ ምዕባይ ዝሓለፈ ስለ ዝመሃርክዋ ኣብኣ ከድኩም ረኣይዋ ኢኹም። ምኽንያቱስ ብዙሕ ንዑ ተረዲእናዮ፣ ብዙሕ ነገር እዩ ማለት እንደገና ስኢለ ኣኸሎ ጥራይ ሓሳብ እንታይ ዝበሃል ገይረ ክኸይድ እዩ። ሓደ፣ 2:1 ኢልካ። እወ። ካልኣይ ጢሞቴዎስ። ካልኣይ ጢሞቴዎስ ምዕራፍ 2:1። ኣታ ወደየ፣ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ ደሊ። ኣታ ወደየ፣ በቲ ኣብ ክርስቶስ ዘሎ ጸጋ እንታይ ግበር? ደሊ። ዕበ። ዕበ እዩ ዘሎ። ንጢሞቴዎስ እንታይ ኢልዎ ኣሎ? ካልኦት ማለት ሳይ ምዕራፍ ክሪኦ ኢና፣ ግን ናብ ምንባብ እንታይ ግበር? ናብ ምንባብ ከቕልብ ከም ዘለዎ፣ ከንብብ ከም ዘለዎ። ካልኣይ ድማ እያሱ ድማ ምዕራፍ 1 ጥቕሲ 7 ዘላ። ከምቲ ሕጊ ሙሴ ዝኣዘዘካ ኩሉ ንምግባር ጽናዕን ትባዕን እምበር፣ ካብቲ ሕጊ ንየማን ኮነ ንጸጋም እንታይ ከይትገብር፣ ከይተልግስ። እስከ ከይተልግስ በሉ። ነዚ ተጠንቂቕካ መታን ክትገብሮሲ፣ ነየናይ? ነቲ ኣብቲ ሕጊ ተጻሒፉ ዘሎ፣ ነቲ ጽሑፍ ተጠንቂቕካ መታን ክትገብሮሲ፣ ለይትን መዓልትን ኣስተንትኖ እምበር፣ ካብ ሓሳባትካ፣ ካብ ኣይፈልጥዎን እየ፣ እስካ ኣይትፈልዮ በሉ። ሽዑ እንታይ ይኸውን? ኣብ ልብኻን ኣብ ኣፍካን እዩ ዘሎ እቲ ቃል ናይ ምድሓን ይብለካ ሽዑ። ምድሓን ቃል፣ ርእሰይ እስኪ በሉ። ኣብቲ ልበይ ተጻሕፈ ዘሎ ናይ ክርስቶስ እዩ። ኮይኑ እዩ ትድለ። ስለዚ ቃል ኣምላኽ ብዙሕ ነገር ኣለዎ። እንተኸድካ ይመርሓካ፣ እንተደቀስካ ይሕልወካ። ሃተፍተፍ ኣይትብል፣ ገለ መለ ኣይትብል፣ ሓጺን ኣለቂስካ። ኣብቲ መጽሓፍ ስም ስለ ትርኣስ ኣይትገብሮ። ትርኣስ ገበር ትርኣስ ካብ ትገብር፣ ቃል ኣምላኽ ኣብ ኣእምሮኻ ትርኣስ ግበሮ። እሱ ድማ ብሰላም ክሕልወካ እዩ። ሃተፍተፍ የለ፣ ዋላ ዘባርረካ የለ፣ ዋላ ዘሳቕየካ ነገር የለ። እስኪ ቃል ኣምላኽ እስኪ በሉ፣ ብለይቲ እስኪ በሉ፣ ሓላዊ እዩ። በቃ ተገምሰስኩ ኢሉ ዳዊት ሲ፣ ተገምሰስኩ። እሱ ደገፈኒ ድማ፣ ኣነ ድማ እንታይ ገበርኩ? ነቓሕኩ። ስለዚ ኣብ ምድቃስካ ዘንቅሓካ፣ ኣብ ምድቃስካ ዝሕልወካ ናይ እግዚኣብሔር ቃል እዩ። እንተኸድካ እንታይ ይገብረካ? መርሓካ። እንተደቀስካ እንታይ ይገብረካ? ይሕልወካ። ተነቓሕካ እንታይ ይገብረካ? ከም እልኽካ፣ ምዕተካ፣ እዛረበካ። ኩሉ ነገር ይህበካ እሱ። እግዚኣብሔር ይመስገን። ቃል ኣምላኽ ሓንሳብ ኣብ መደቀሶም ኮንኩም ዶ ኣስተንትኑ። ሽዑ እቲ ቃል በብሓደ ናብ ውሽጥኩም ክውሕዝ፣ ዘይውዳእ ፈለግ እኮ ናይ እግዚኣብሔር ቃል። በቃ ኮፍ ኢልኩም ክትሓስቡ ከለኹም ኣብ ዓራትኩም ሲ ብዛዕባ ክተስተንትኑ ጀመርኩም ሲ ጥልቂ ማያት ማዕሙቕ ትኣትዉ። እግዚኣብሔር ይመስገን። ናይ እግዚኣብሔር ነገር ሽዑ ኩሉ ነፍሲ ሓዊ እንዳኾነ ይመጽእ ሽዑ። ስለዚ ቃል ኣምላኽ፣ ካብ ኣፍካ እንታይ ትግበሮ? ኣይትፍለዮ ኢልዎ። እንታይ ግበሮ? ተጠንቂቕካ ክትገብሮሲ እንታይ ግበር? ለይቲ ምስ መዓልቲ ኣስተንትኖ እምበር ካብ ኣፍካ ኣይትፍለዮ። ናብ ትኸዶ ዘበለ ኩሉ መታን ክቐንዓካ እዩ። እግዚኣብሔር ይመስገን። ኣሜን ዶ ራዘይ? ምቕናዕ ምስላጥ ናተይ እስኪ በሉ። ኣብ ቃል እዩ ዘሎ። ኪኖ ቃል ኣምላኽ ክሰልጠካ እንድሕር ትሓስብ ኣሊኻ በቃ ጌጋ። ኪኖ ቃል ኣምላኽ ክቐንዓካ እንድሕር ኣሊኻ ጌጋ ኣለኻ። ኣይቀንዓካን እዩ። ስጋዊ ነገር ብዙሕ ነገር ክህሉ ይኽእል፣ ግን ኣብቲ መንፈሳዊ ዓለም ግን ክቐንዓካ ኣይክእልን እዩ። ለይትን መዓልትን እንታይ ግበሮ? ኣስተንትኖ ኢልዎ ኣሎ። ስለዚ ብኹሉ ክዓቢ ከም ዘለዎ ንእያሱ፣ ብኹሉ ማቹር ክኸውን ከም ዘለዎ፣ ብኹሉ ቃል ኣምላኽ ክመልእ ከም ዘለዎ። ምኽንያቱ ንምንታይ እዩ ነቲ ቃል ኣምላኽ እሞ ኣማዕቂብዎ እግዚኣብሔር? ብዘይ ቃል ኣምላኽ ዮርዳኖስ ክሳገሮ ኣይክእልን እዩ። ብዘይ ቃል ኣምላኽ፣ ያሪኮ ከፍርሶ ኣይክእልን እዩ። ብዘይ ቃል ኣምላኽ ዓይ ከፍርሶ ኣይክእልን እዩ። ብዘይ ቃል ኣምላኽ ነገስታት ሓለቓታት ክስዕሮም ኣይክእልን እዩ። ምኽንያቱ ናብ ኩሉ መንገዲ ብዘይ ቃል ኣምላኽ ነቲ ከነኣንን ማዕረን ጸባን እተውሕዝ ምድሪ ክወርስ ኣይክእልን እዩ። ናይ ኩሉ ምስጢር ኣብ ቃሉ ስለ ዝኾነ እዩ። እሞ ክንዓቢ ኣለና። እሞ፣ ብቓል ኣምላኽ ጌርና ክንትስእ ክንክእል ኣለና። ስለዚ የሱስ ከም ዝዓበየ ርኢና ኣለና። ዮሃንስ እቲ ህፃን ድማ እንታይ ከም ዝበለ ብመንፈስ ከም ዝደልደለ ከም ዝዓበየ ርኢና ኣለና። ስለዚ ምዕባይ የድልየና እዩ። ሰብ ዝዓቢ ገይሩ እዩ ፈጢርዎ እግዚኣብሔር። ዝዓቢ ገይሩ እዩ ፈጢርዎ። ስለዚ ኣብ መጽሓፍ ቅዱስ ቆልዑ ኢልዎም ኣሎ። ኣብ ክልተ፣ ኣብ ቀዳማይ ቆሮንቶስ ምዕራፍ 4 ዘሎን፣ ኣብ ዕብራውያን ትዓንተወይ ዝረኣናዮን እንታይ ኢልዎም ኣሎ? ቆልዑ ኢልዎም ኣሎ። ቆልዓ ማለት እንታይ ማለት እዩ? ዘይዓበየ፣ ዘይበሰለ፣ መንገዱ ዘይፈልጥ ኣጸቢቑ፣ ክቡርን ሕሱርን ዘይለሊ፣ ጸባ ዝምገብ፣ ተገሲጽካዮ ከማን ይኹሪ ማለት እዩ። ቆልዓ ማለት ተገሲጽካዮ ክኹሪ፣ ይኹሪ። ጻድቕ እንታይ ይበል ኢሉ? ጻድቕ እዩ ዘልፈኒ ኢሉ። ግን፣ እሱ ዘይተሓጎስ ወይ ከዓ፣ ጠቢባን እንተዘለፍካዮ እንታይ ይገብሩ ኢሉ? ፍልጠት ይውስኹ ኢሉ። ኣብ ብስለት ተመጺና ኣይንኹርን ኢና ማለት እዩ። እግዚኣብሔር ይመስገን። የሱስ ጎይታ እዩ። ዳንኤል እስኪ ንርኣዮ። ዳንኤል፣ እቲ ቀንዲ ደልየ ዘለኹ፣ ሕልፍ ሕልፍ ኢልና ዳንኤል ምዕራፍ 1:8 ዘሎ ሕልፍ ሕልፍ ኢልካ ርኣዮ። ዳንኤል 8። 1:8። ወይ ኣብኡ ከሎ ክገልጸልኩም እየ። ንሓደ ኣብኡ ከሎ ክገልጸልኩም እየ። ኣብዚ ምዕራፍ 1 ርኣይዎ። ሕራይ ካብ ክንደይ ትርእይዋ ዘለኩም? ካብ 4 ስጋብ 20 ዘሎ ርኣይዎ ንስኻትኩም። ነቶም ኣርባዕተ መንእሰይ ድማ እግዚኣብሔር እንታይ ገበሩ ኣለና? ሓቀይ? እቲ ሓለቓ ናይቶም፣ ናይ በዓል ዳዊት፣ ናይ፣ ሶሪ፣ እቲ ሓለቓ እንታይ ገበረ ይብለና? እቲ ሓለቓ እቲ፣ ንበዓል ዳንኤል ዝምግብ ዝነበረ ሰብ እዚ እንታይ ብሎ? ካብቲ፣ ኣብቲ ንጉስ ኣጸቢቖም መታን ክረኣዩ፣ ኣብቲ ንጉስ ኣጸቢቖም መታን ክረኣዩሲ፣ ብልዒ ንጉስን መስተ ንጉስን ክምገቡ ከም ዘለዎም ምስ ኣዘዘ፣ እቲኦም ከኣ ክመርጹ ከለዉ ንሪኦ። ዳንኤል እንታይ ክብሎ ከሎ፣ ነቲ ናይ እግዚኣብሔር ክሓሪ ከሎ ንሪኦ። እንታይ እዩ ዝሓሪ ድማ፣ ጥረታት ክምገብ ከም ዘለዎ፣ ጥረታት፣ ክህቦ ከም ዘለዎ፣ በዚ ድማ 10 መዓልትታት ክገብሮም ከም ዘለዎ፣ ክዕዘቦምን ክርእዮምን ከም ዘለዎ። ስለዚ እቲ ሓለቓ ንጉስ ድማ እንታይ ክገብሮ ከሎ፣ ሕራይ ኢሉ ክሰማማዕ ከሎ፣ ደሓር ድማ ንሳቶም ካብ ኩላቶም እንታይ ከም ዝገበሩ፣ ካብ ኩላቶም በሉ፣ ሃጢሮም ተረኸቡ። ሃጢሮም ተረኸቡ። ድሕሪ ግዜ ግን እግዚኣብሔር እንታይ ይብለና? እግዚኣብሔር ድማ ነቶም ኣርባዕተ መንእሰይ ብዘሎ ፍልጠት፣ ብዘሎ ምስትውዓል፣ ብዘሎ መጽሓፍቲ፣ ብኹሉ ነገር ሃቦም እሞ 10 ኢድ ኣብ ቅድሚ ንጉስ በሊጾም ተረኣዩ ይብለና። እግዚኣብሔር ይመስገን። ኣሜን ዶ ብራዘሪ? ረእይዎ። ምኽንያቱ እግዚኣብሔር ንዕብየቶም እንታይ ገይሩ ኣሎ? ብዙሕ ኣዳልዩሎም። እግዚኣብሔር ይመስገን። ኪኖ እቲ ንጉስ ዘዳለወሎም ነገር ኣብ ጥበብን ኣብ ፍልጠትን ብኹሉ ነገር ዓበይቲ ኮይኖም መታን ክረኣዩሲ፣ እግዚኣብሔር ድማ ብኹሉ ነገር ክቦም ከሎ ንሪኦ። ንሳቶም ድማ 10 ኢድ በሊጾም ተረኣዩ። እስኪ በሉ። እስኪ 10 ኢድ በሉ። ተራእዮም በለጹ። ኣሜን ብራዘሪ። ርኢ ዘበሎም ንሳቶም እንታይ ኮይኖም? ካብ ኩላቶም ዓይነት ኣብኣቶም ዝነበሩ ብፊዚካል ይኹን ብፍልጠት ይኹን ሲ ብኹሉ በሊጾም ተራእዩ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ብፍልጠት ዓብዮም በቲ ኣካላዊ ነገር ድማ እንታይ ክኾኑ ከለዉ ጽቡቓት ኮይኖም ተራእዩ። እግዚኣብሔር ይመስገን። ኣሜን ዶ ብራዘሪ። ስለዚ ንሕና ድማ ኣብ ቅድሚ እግዚኣብሔር እንረኣየሉ ብኹሉ ነገር በሊጽና ኣብ ቅድሚ ኣምላክ ክንረአ ይደሊ። እግዚኣብሔር ይመስገን። ኣሜን ዶ ብራዘሪ። ኣሜን ዶ ብራዘሪ። ከምቲ በቃ ንሕናሲ ናብ ክርስቶስ እንታይ ክንገብር? ክንግለጽ፣ ክንረአ ይደሊ። እግዚኣብሔር ይመስገን። ከምቲ ክርስቶስ ኣባና ዝተገልጸ ንሕና ድማ ናብ ክርስቶስ እንታይ ክንገብር? ክንግለጽ፣ ክንረአ። እስኪ ሎሚ በሉ፣ ከም ብመስትያት ጌርና እስኪ በሉ። ሓቀይ ዋግዋግ እንታይ ይገብረልና? እስኪ ንሪኦ ኣለና በሉ። ከም ብመስትያት፣ ሓቀይ ቃል ኣምላኽ እስኪ በሉ። ድገሙ፣ ቃል ኣምላኽ እስኪ በሉ። መስትያት እስኪ በሉ። ክርስቶስ እስኪ በሉ። ብቃል ኣምላኽ ገይረ ዝርእዮ። እቲ ቃል ኣምላኽ ሲ መስትያት እዩ። መስትያት ድማ የሱስ ክትሪኦ ይገብረካ። እግዚኣብሔር ይመስገን። ሎሚ ንክርስቶስ የሱስ ከም ብመስትያት ጌርና እንታይ ንገብሮ ኣለና? ንሪኦ ኣለና። ብፍልጠት ጌርና ንሪኦ፣ ብቃል ጌርና ንሪኦ። ስለዚ ነቲ ዘይረአ የሱስ ብቃል ኣምላኽ ጌርና መታን ክንሪኦ ሲ ሎሚ ናብቲ ርእሲ ክርስቶስ ዝኾነ እንታይ ክንገብር ክንክእል ኣለና? ክንዓቢ ክንክእል ኣለና። እግዚኣብሔር ይመስገን። ቃል ኣምላኽ እስኪ በሉ ድገሙለይ። መስትያት እስኪ በሉ። ከማይ ምን ይላል? ከም ብመስትያት ጌርና እንታይ ንገብሮ ኣለና? ንርኢ ኣለና። ከም ብመስትያት። ኢየሱስ ክርስቶስ ጎይታ እዩ። ስለዚ እስኪ ዳንኤል ድማ ምዕራፍ 4 10 ዘሎ፣ ካብ 10 እስካብ 12 ዘሎ እስኪ ርኣዩ። ቀጥል ኢልና። 10 ክሳብ 12። 4 ዳንኤል ማለት ምዕራፍ 4። ይበልካ። ኣንበል። እቲ ኣብ ድቃሰይ ከለኹ ዝረኣኹዎ ራእይ ርእሰይ ከምዚ እዩ። እንሆ፣ ኦም ኣብ ማእከል ምድሪ ርኤኹ፣ ቁመታ ኸኣ ነዊሕ እዩ። ነዋሕ እያ። እታ ኦም ዓብያን በርቲዓን ቁመታ እስኪ እታ ኦም እስኪ በሉ። ዓብያን እስኪ በሉ። በርቲዓን እስኪ በሉ። ቁመታ ክሳብ ሰማይ በጽሐ። ቁመታ ድማ ስጋብ ሰማይ። እታ ኦም ሲ መጀመርያ እንታይ ጌራ? እስኪ ዓብያ በሉ። ዓብያ። ድሕሪ ምዕባይ እስኪ በሉ። ምብርታዕ ኣሎ። ድሕሪ ምብርታዕ ድማ እንታይ ኣሎ? ቁመትካ ናብ ሰማይ ይዝርጋሕ። በረኸትካ ናብ ሰማይ፣ በቃ፣ ናብ ሰማይ ገጽካ ሱርካ የስፋሕፍሕ። ስጋብ ሰማይ ጠቀስ በጺሓ፣ እግዚኣብሔር ይመስገን። በርቲዓ፣ ዓብያን በርቲዓን ቁመታ ድማ ስጋብ ሰማይ ይበጽሕ ኢሉ። ኣሜን ዶ ብራዘሪ? ስለዚ እግዚኣብሔር እንታይ ይደልየና? መጀመርያ ክንዓቢ ይደሊ፣ ክንብርትዕ ይደሊ፣ ቁመትና ንላዕሊ ክውስኽ ይደሊ። ግን ኮይና ክንነብር ኣይደልን እዩ። እስኪ ዓበኹ እስኪ በሉ። ጽላል ክኸውን ኣይክእልን እዩ። ንብዙሓት ትምግብ፣ ንብዙሓት ጽላል ትኸውን፣ መዕረፊ ትኸውን። እስኪ ኣብኡ ኣንበል እስኪ። 11። ክሳዕ ወሰናት ምድሪ ትረአ ነበረት። ቆጽላ ጽቡቕ ነበረ፣ እቲ ፍረ ስጋብ ወሰናት ምድሪ ትረአ ነበረት እስኪ በሉ። ክሳዕ ወሰናት ምድሪ ትረአ ነበረት። እስኪ ኣብ ከረን ዘላ ከተማ እስኪ በሉ። ክትክወል ኣይከኣላን። ስጋብ ወሰናት ምድሪ ክሳብ እንታይ ጌራ ነራ? ትረአ ነራ። ኣብ ከረን ዘላ ከተማ ድማ እንታይ ክትገብር ኣይትኽእልን እያ? እንታይ ክትገብር ኣይትኽእልን እያ? ክትክወል ኣይትኽእልን እያ። ስለዚ ብርሃን ክመጽእ እዩ እሞ ተስእ እንታይ ግበሪ ኢልዋ? ብርሂ። ኣህዛብ ናብ ምንታይኪ? ናብ ብርሃንኪ። ነገስታት ድማ ናበይ? ናብ ጽላል ብርሃንኪ እንታይ ክገብሩ እዮም? ክመጹ እዮም። ኣወዳትን ኣዋልድን ካብ ርሑቕ ክመጹ እዮም። ስለምንታይ? እቲ ብርሃን ስለ ተገልጸ፣ ብርሃንካ ስጋብ ወሰናት ምድሪ ስለ ተራእየሲ፣ የሱስ ድማ እንታይ ይብለና? ብዘላ ዝንኡ ድማ ኣብ ወሰናት ምድሪ እንታይ ገበረ? ወጸ ይብለና። ስለምንታይ? እቲ ብርሃን ናይ የሱስ ሲ ኣብቲ ከባቢ ጥራይ ኣይኮነን ተደሪቱ፣ ኣብ ብዘሎ ወሰናት ምድሪ እንታይ ገበረ ኢሉ? ተሰምዐ ኢሉ። እስኪ ኣብ እዝኒ ነገስታት በጽሐ እስኪ በሉ። ኣብ እዝኒ ኣህዛብ በጽሐ እስኪ በሉ። ኣብ እዝኒ ደቂ እስራኤል ድማ በጽሐ። ኩሉ ወሪሱ ወፂኡ፣ እግዚኣብሔር ይመስገን። ስለምንታይ? እቲ ብቃልን ብግብርን ዝገብሮ ነበረ የሱስ ክርስቶስ፣ እናዘረ ጽቡቕ ዝገብሮ ነበረ የሱስ፣ ምዉታት የተንስእ፣ ለምጻማት የንጽህ፣ ሕሙማት ይፍውስ፣ ኣጋንንቲ የውፅእ፣ ዒንቲ ዕዉራት ይኸፍት፣ ብኹሉ እናገበረ ነቲ ቃል ኣምላኽ ብግብሪ እናሰነየ ብኹሉ የርእዮ ስለ ዝነበረ፣ ኩሉ ድማ እንታይ ይብለና? ስጋብ ወሰናት ምድሪ ድማ ዝንኡ እንታይ ገበረ? ተሰምዐ ይብለና። እግዚኣብሔር ይመስገን። ኣሜን። ዶ ብራዘር፣ እስኪ ምዕባይ ከምኡ እዩ ዝገብር በሉ። የሱስ ዓብዪ፣ ዓብዪ፣ ዓብዩ ስለተወልደ ዓብዩ። እግዚኣብሔር ይመስገን። ብኩሉ ነገር ዓብዩ የሱስ። ዓብዩ የሱስ። ሓንቲ ትርድኡ ነበረት ነገር እንታይ እያ ትብለና? የሱስ ክበሉ። እስኪ የሱስ ክበሉ። የሱስ። ቦትኡ ይፈልጥ እስኪ በሉ። ግዚኡ ድማ ይፈልጥ። ክነገርኩም እየ። ስለዚ እንታይ ኢሉ? ወዲ 12 ዓመት ከሎ ኣብ ቤት ኣቦይ ክህሉ ዶ ኣይግባኣንን ኢሉ። ቤት ኣቦ እንታይ ይገብር ነይሩ? እስኪ ይፈልጥ ነይሩ በሉ። ስለዚ ቤት ኣቦ ይፈልጥ ነይሩ እዩ። ኣበይ ቦትኡ ከም ዝኾነ ወዲ 12 ከሎ ይፈልጥ ነይሩ እዩ። ነቲ ጽሑፋት ድማ ክትርጉመሎም ጀሚሩ እዩ። ኣምላኽ ስለ ዝኾነ ኣይኮነን፣ ሰብ እዩ። ግን ቤት ኣቦ ኣጸቢቑ እንታይ ይገብር ነይሩ? እስኪ እቲ ቆልዓ በሉ። ሕሱርን ክቡርን እስኪ በሉ። ስጋብ ዝፈልጥ እስኪ በሉ። ጸባን መዓርን ክምገብ እዩ ዝብል ጽሑፍ ኣሎ። ሓቀይ ሓስየ? ኣብ ኢሳያስ ከምኡ ኢሉ ኣሎ። እቲ ቆልዓ እቲ ህፃን ክቡርን ሕሱርን ስጋብ ዝፈልጥ እንታይ ክገብር እዩ? እንታይ ክምገብ እዩ? ጸባን መዓርን እንታይ ክገብር እዩ? ክምገብ እዩ። እግዚኣብሔር ብቃል ኣምላኽ ክምስሎ ከሎ ጸባ ይገብረሉ እዩ። መዓር ገይሩ ከዓ እንታይ ይገብረ? ይምስሎ። እግዚኣብሔር ይመስገን። ከም ቃል ኣምላኽ ጸባ ገይሩ እንታይ ይገብሮ? እስኪ ይምስሎ ይበሉ። መዓር ገይሩ ከዓ ይምስሎ እዩ። ርእይዎ፣ ወዲ 12 ዓመት ከሎሲ ቤት ኣቦኡ ይፈልጥ ነይሩ። ደሓር ድማ ታይሙ ከዓ ይፈልጥ እዩ። ኣብቲ ሰበይቲ ግዜ እኮ እንታይ ኣይገበረን? ኣይኣኸለን። ግዜኡ ድማ ይፈልጥ እዩ። ኣበየናይ ግዜ ከገልግል ከም ዘለዎ፣ ኣበየናይ ግዜ ክግለጽ ከም ዘለዎ የሱስ ክርስቶስ እንታይ ይገብር እዩ? ግዜኡ ይፈልጥ እዩ። የሱስ ክርስቶስ ጎይታ እዩ። ደቂ ኣሳኩር እስኪ በሉ። ግዜን እንታይ ይፈልጡ ነይሮም? ግዜ የስተውዕሉ ነይሮም። ኣሜን ዶ ብራዘር? ግዜ የስተውዕሉ ነይሮም በሉ። ግዜን ኣዋርሕን የስተውዕሉ ነይሮም። እግዚኣብሔር ይመስገን። ስለዚ ቃል ኣምላኽ ናብ ምስትውዓል እዩ ዘምጽኣና። እግዚኣብሔር ይመስገን። የሱስ ሓደ ካብቲ ምዕባዩ እንታይ ይገብር ነይሩ? ግዜ ይፈልጥ ነይሩ። እግዚኣብሔር ይመስገን። ቤት ኣቦኡ ይፈልጥ ነይሩ። እግዚኣብሔር ይመስገን። ናይ መን ምዃኑ ይፈልጥ ነይሩ። ስለዚ ብዛዕባ እቲ ቀዳምነት ዝህቦ እስኪ ዝፈልጥ ሰብ እስኪ በሉ፣ ነቲ ቀዳማይ ቀዳማይ ይገብሮ። ኣሜን። ንዝፈልጥ ሰብ ነቲ ቀዳማይ ቀዳማይ እንታይ ይገብሮ? ይገብሮ። ስለምንታይ? ምዕባይ ብዙሕ ነገር ኢኻ። ቀዳምነት ንመን ትህብ ከም ዘለኻ ትፈልጥ ኢኻ። እግዚኣብሔር ይመስገን። ስለዚ ኢየሱስ ክርስቶስ ንመን ቀዳማይ ከም ዝህብ እንታይ ይገብር ነይሩ? ይፈልጥ ነይሩ። ስለዚ እንታይ ኢልዎም ከዓ? መወዳእታ ድማ ይፈልጥ ነይሩ። ግዜ እንታይ ገይራ ኣላ? ኣኺላ ኣላ ኢልዎ። ግዜ ይፈልጥ ኢየሱስ። ኣሜን ዶ ብራዘር? እስኪ ኣዕዋፍ ኳኳት እስኪ በሉ። ግዜን እንታይ ይገብራ? ወቕተ፣ ግዜን ወቕቲ እንታይ ይገብራ? እስኪ ፈልጣ ይበሉ። ፈልጣ ይፈልጣ። መጽሓፍ ቅዱስ ከምኡ ኢልና። ረእይወን። ኣብ ሽወደን ዘለዋ ኣዕዋፍ እንታይ ይገብራ መስለኩም? ኣብ ግዜ ቪንተር ናበይ ይኸዳ? ናብ ኣፍሪቃ። ሓቀይ? ካብ ግዜ ቪንተር ምስ ሓለፈ ናበይ መጻ? ናብዚ ዓዲ። ስለምንታይ? ግዜ ይፈልጣ እየን። ኣበየናይ ክነብራ ከም ዘለወን፣ ምሰየናይ እቲ ናተን ህይወት ኣበየናይ ክነብር ከም ዝኽእል ስለ ዝፈልጣ፣ ስለዚ ቦታ እናቐያየራ እየን ዝነብራ። ቦታ እናቐያየራ እየን ዝነብራ። ዝነብራሉ ህይወት ዝፈልጣ እየን ሰብ። ግዜና ክንፈልጥ ይግባኣና። ቃል ኣምላኽ ናብ ምስትውዓል ዘምጻና እግዚኣብሔር ይመስገን። ኣሜን ዶ ብራዘር? ስለዚ እታ ገረብ እንታይ ከም ዝገበረት እስካ ከምዚ ዓብየት በሉ። እንታይ ገይራ? በርቲዓ። ዓብያ፣ በርቲዓ። ስጋብ ወሰናት ምድሪ ከምዚ፣ እንታይ ከም ዝገበረት? ከም ተዘርግሐት፣ ከም ተዘርግሐት በሉ። እስኪ እግዚኣብሔር በሉ፣ ብኩሉ ክዝርጋሕ እዩ ዝደልየኒ። ኣሜን ዶ ብራዘር? ንእሽተይ ሓዊ ሓዊ እስኪ በሉ ንብዘሎ ዙርያ ተቃጽል። ንእሽተይ ምንቅስቓስ ፍልጠትካ ድማ እንታይ ይገብር እዩ? ኣብ ብዘሎ ዓለም ክዝርጋሕ ይኽእል እዩ። እግዚኣብሔር ይመስገን። እስኪ እግዚኣብሔር መጀመርያይ ንእሽተይ እኳ ተኾነ እስኪ በሉ መወዳእታይ ግና ዓብዪ እዩ። ስለዚ መጀመርያ እግዚኣብሔር ካብ ንእሽተይ ነገር እዩ ዝጅምር። መጀመርያ ንእሽተይ ተኾንካ መወዳእታኻ ግን እንታይ ኢኻ? ዓብዪ ኢኻ ትኸውን። ናን ስቶፕ፣ ስቶፕ በቃ ደው ክተብሎ የብልናን ኣእምሮና። ደው ክብል የብሉን፣ ኣብ ሓደ ደው ክንብል የብልናን። ቀጻሊ ክንዓቢ ክንክእል ኣለና። ቆልዓ እንተዘይዓብዩ ብቐጻሊ ነገር ሽግር ኣሎ ማለት እዩ። ሽግር ኣሎ ማለት እዩ። ናይ ጥዕና ሽግር ኣሎ። ፌል ዝኾነ ነገራት ኣሎ ማለት እዩ ኣብ ኣካላቱ። ስለዚ እታ ክትገብሮ ትኽእል ኣለካ፣ ከተሪኣ ትኽእል ኣለካ። ክብሪ ንኣምላኽ ይኹን። ስለዚ እስኪ ኣንበለይ ካብኡ ዘላ ቀጽልለይ። ምዕባይ ኢና ንዛረብ ዘለና። ክንዓቢ የድልየና እዩ። ቆጽላ ጽቡቕ ነበረ፣ እቲ ፍሬኣ ብዙሕ፣ ንኹሉ ኸኣ ምግቢ ነበራ። ቆጽላ እስኪ በሉ፣ ጻድቕ ከም ምንታይ እዩ ንብለኩም? ከም ስየ እስኪ በሉ። እስኪ ቆጽላ ጽቡቕ ነበረ እስኪ በሉ። እስኪ ልምላመ እኮ እዩ። ክርስትና መዝሙር ዳዊት ምዕራፍ 1 ክትሪእዎ ከለኹም፣ ወይ ኤርምያስ 17 ክንሪኦ ንኽእል ኢና። ከምታ ኣብ ወሰናት ምድሪ እንታይ ዝገበረ ኢሉ፣ ኣብ ወሰን ማይ ዝተተኽለት ኦም ኢሉ ኣሎ። ሓቀይ? ኩላ ቆጽላ ኸኣ እንታይ ይገብር ኢሉ? ክርስትና በቃ ልምልም ህይወት እዩ በቃ። ስለዚ ኩሉ ግዜ ውሽጥኻ ሰላም እዩ፣ ውሽጥኻ ሓጎስ እዩ፣ ዝተረጋጋእካ ሰብ ኢኻ ትኸውን። ስለምንታይ? ምንጭኻ እቲ ማይ ስለ ዝኾነ፣ የሱስ ስለ ዝኾነ። ኣሜን ዶ ብራዘሪ? ስለዚ ንምፍራይን ንምዕባይን ቀጻሊ ኢኻ ትኸይድ። እግዚኣብሔር ይመስገን። ቀጽል ኣንብለይ። እንስሳ መሮር ኣብ ትሕቲኣ ኣጽሊለን፣ ኣዕዋፍ ሰማይ ኣብ ጨናፍራ ሰፈረ። ርእይዎ፣ ናይ ኩሉ ስድራ እያ ድማ እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ኣባይ እስኪ በሉ፣ እግዚኣብሔር ዓብዪ ምስጢር ኣቐሚጡ ኣሎ። ንኹሉ ጽላል ዝኸውን፣ ንኹሉ ዝምግብ፣ ልብና ኣስፊሕና እግዚኣብሔር ይመስገን። ኣጽለልቲ ክንከውን ይደልየና እግዚኣብሔር ይመስገን። ከምዚ እንታይ ግበሮ፣ ወይኒ ኢሎሞ፣ ንዓ ኣብ ልዕሊ ግራት እንታይ ግበር ኢልዎሞ፣ ንገስ። ዋ፣ እዚ ኩሉ ሰብኣይ ከምዚ፣ እዚ ኩሉ መቐረተይ፣ እሞ ኣነስ ኣብ ልዕሊ ግራት ክነግስ ኢሉሲ፣ ነቲ ወይነይሲ ኣይገድፍን እየ ኢልዎ። ደሓር ድማ በለስ ጸዊዖሞ፣ በለስ ኢሎሞ፣ ንዓ ኣብ ልዕሊ ኣግራብ እንታይ ግበር ንገስ። እዋ፣ እቲ ንሰብን ንንጉስን ዘገረመ እንታይ ዝበሃል ከምዚ ዶ ክገብር እየ? ደሓር ከኣ ነውዒ ድማ ጸዊዖሞ፣ ኣውዒ ንዓ ከምዚ ንገስ ኢሎሞ። እዋ፣ እቲ ጽቡቕ ኣብ ቅድሚ ኣምላኽ፣ ኣብ ኣምላኽን ኣብ ሰብን ዘለኒ ጽቡቕ ነገራት ከጥፍእ ኢለ ዶ ኣብ ልዕሊ ኣግራብ ክነግስ እየ? እሾኽ ንዓ ንገስ ኢሎሞ። ሽዑ እንታይ ኢሎም ነቶም ኣግራብ? ነቲ እሾኸይስ ትጻወርዎ ዲኹም? ኣብ ትሕተይ ተጽልሉ ዲኹም? ጉዳመኛ። ምኽንያቱ እንዳወግኦም ክዓብዩ ከም ዘይክእሉ ኣብ ትሕቲ ጽላለይሲ እሾኽ ጽላል ኣለዎ እዩ፣ ብጀካ መወግኢ። ስለዚ ንኹሉ ሰብ ኣዕጋቢ ዝኾነ ህይወት መታን ክህልወና ብኹሉ ነገር እንተዓቢና እሾኽ ኣብ ቤት ኣምላኽ ኣይንኸውን ኢና። ነቲ እሾኽ ነገር ግና እንታይ ንገብሮ ኣለና? ክንኣልዮ ኣለና። እግዚኣብሔር ይመስገን። ስለምንታይ ንኹሉ ኣዕዋፍ እንታይ ትገብር ነይራ? ንኹሉ ዓይነት እንስሳ ተጽልልን ትምግብን፣ ኣብ ጨናፍራ ድማ ኣዕዋፍ ኮይነን እንታይ ይገብራ ነይረን? እስኪ ዝምራ በሉ። ኣሜን ዶ ብራዘሪ? እግዚኣብሔር ስሙ ይባረክ። ስለዚ እግዚኣብሔር ብኹሉ ነገር ምስ ዓበኻ ንብዙሕ ነገር ሓቋፊ ኢኻ ትኸውን፣ ንብዙሕ ሰብ ኢኻ መጋቢ ትኸውን። ብዙሓት ድማ ኣብኡ ኣመስገንትን በቲ ኣምላኽ ዝሃቦም ጽላልን ድማ እንዳበሉ እዮም፣ እንዳመስገኑ፣ እንዳድነቑ ዝነብሩ። እግዚኣብሔር ይመስገን። ኣሜን ብራዘሪ። ስለዚ ክንዓቢ ኢና ንደሊ። ድንኪ ኣብ ህይወተይ ኣይሰርሕን እዩ እስኪ በሉ። ድንኪ ኣብ ህይወተይ ኣይሰርሕን እዩ። ክብሪ ንኣምላኽ ይኹን። ስለዚ እስኪ ሓንቲ ጥቕሲ ኣብዚኣ ኣንቢበ፣ ሮሜ 15 14። ንምዕባይ እንታይ ንግበር? ንዳሎ። ኣሜን ብራዘሪ። እስኪ ንምዕባይ በሉ። ኣምላኽ ዘይዓቢ ህይወት ናብ ቤት ኣምላኽ እንታይ ክገብር የብሉን። ድንኪ ኣብ ቤት ኣምላኽ ኣይሰርሕን እዩ። ሓንካስ ኣብ ቤት ኣምላኽ እንታይ ይገብርን እዩ? ጎደሎ ህይወት ኣብ ቤት ኣምላኽ እንታይ ይገብርን እዩ? እንጀራ ኣምላኹ ከቕርብ፣ እንጀራ ኣምላኹ ሒዙ ክመጽእ ናይ እግዚኣብሔር ፍቓድ ኣይኮነን። ስለዚ ድንኪ ማለት ዘይዓቢ፣ ዘይውስኽ፣ ዘይቅጽል ማለት እዩ። የሱስ ግን ብኹሉ ኣብነት ክንወስዶ ንኽእል ኢና። የሱስ ብኹሉ ከም ዝዓበየ። እሺ። እወ። ኣሕዋተይ፣ ብዛዕባኻትኩምሲ ብጽቡቕ ነገር ምሉኣት ምዃንኩም፣ ብፍልጠት ዘበለ ኩሉ ከም ዝመላእኩም፣ ንሓድሕድኩም ምምዕዓድ እውን። ብኹሉ ነገር፣ ብፍልጠት፣ ብኹሉ ነገር ምሉኣት ምዃንኩምሲ፣ ምሉኣት ምዃንኩም በሉ። ንሓድሕድኩም ክትማኸሩ፣ ክትመዓዓዱሲ፣ ነቲ ምዕዶ እንታይ ትገብርዎ? ትቀባበሉ ኢኹም። ሰብ ክትመቕሉ፣ ክትምዕዱ፣ ክትመርሑሲ ትኽእሉ ኢኹም ኢሎም ኣሎ። ሮሜሲ ብጣዕሚ፣ መጽሓፍ ሮሜሲ፣ ብጣዕሚ ንፉዓት እዮም እቶም ኣብ ሮሜ ዝነበሩ ክርስትያን። ሙሉኣት እዮም። ብኹሉ ፍልጠት፣ ብኹሉ ነገር እንታይ ገይሮም እዮም? መሊኦም እዮም። ስለዚ ኣብ ንሕድሕድኩም ክትመኻኸሩን ክትመዓዓዱንሲ ትኽእሉ ኢኹም። እስኪ ዝመልአ ሰብ በሉ። ይመክርና እዩ። ስለዚ፣ ንቐጽል ናብቲ እንታይ ይበሃልና። ኣብ ህይወትና ክንዓቢ ዘድልየና ነገራት ቀዳማይ ኢልና ንጽሓፎ። ኣብ ህይወትና ክንዓቢ ዘድልየና ነገራት ኣብ ህይወትና ንኽንዓቢ ዘድልየና ነገራት። ንኽትዓቢ ዘድልየካ ነገራት እንታይ እዩ? ክትዓቢ ኣለካ። ሕጂ ዓብዩ፣ ክትዓቢ ኣለኩም ኢለ እንድሕር ደኣ ከይደሲ፣ ብምንታይ ክንዓቢ? ስለምንታይ ክንዓቢ እንድሕር ኮይናስ እንታይ እንታይ የድልየና? ንሓንቲ ተኽሊ ክትዓቢ መን ኣሎ ሳልሳይ ክፍሊ ድዩ ራብዓይ ክፍሊ ዝዝክራ? ሙቐት፣ ሓመድ፣ ማይ፣ ፕሮሰስ ናይ ሓንቲ ተኽሊ ንኽትዓቢሲ ተማሂረ ዝክረኒ ንእሽተይ ንእሽተይ ማለት እዩ። ሃይፖቴሲስ። እወ። ሲንቴሲስ፣ ሳይንስ። ስለዚ ንኽትዓቢ ዘድልያ ነገር፣ እዚ ኩሉ ነገር እንተዘይሃልዋሲ፣ ማይ ኣዳሊኻላ፣ ሓመድ ኣዳሊኻላ፣ ሙቐት ዘይተርፍ እንድሕር ኮይና ትሓርር። ስለዚ ኩሉ ዓይነት እንታይ የድልያ እዩ? የድልያ እዩ። ንሕና ድማ ክንዓብየሉ ንኽእል መንገዲ ክንፈልጥ ክንክእል ኣለና። ከመይ ገይረ እየ ክዓቢ ዝኽእል? ከመይ ገይረ እየ ክውስኽ ዝኽእል? ከመይ ገይረ እየ ምስ እግዚኣብሔር፣ ዕብየተይ እንዳወሰኸ ክኸይድ ዝኽእል የድልየና ማለት እዩ። እግዚኣብሔር ይመስገን። ስለዚ ዘድልየና ነገራት ምስ ክርስቶስ ሕብረት ክህልወና ኣለዎ። ምስ መን? ምስ ክርስቶስ ሕብረት ክህልወና ኣለዎ። ማለት ቃል ኣምላኽ ኣጸቢቕና ክንርዳእ እንድሕር ደኣ ኮይንና፣ ካብ ኣምላኽ ክንውለድ ክንክእል ኣለና። እ? ቃል ኣምላኽ ምስ ክርስቶስ ሕብረት ክህልወና ኣለዎ። ማለት ቃል ኣምላኽ ኣጸቢቕና ክንርድኦ እንድሕር ደኣ ኮይንና፣ እንታይ የድልየና? እ? ምስ ክርስቶስ ሕብረት ክህልወና። ምስ ክርስቶስ እንታይ የድልየና? ሕብረት ክህልወና ኣለዎ። ማለት ቃል ኣምላኽ ኣጸቢቕና ተረዲእና፣ መታን ኣጸቢቕና ክንርዳእ እንተኾይንና፣ ካብ ኣምላኽ ክንውለድ ክንክእል ኣለና። ካብ ኣምላኽ ክንውለድ ክንክእል ኣለና። ሕጂ ምውላድ እንታይ ማለት ተዝብለኩም ናትኩም ትንታነ ክትህብዎ ትኽእሉ ኢኹም። ሕጂ፣ ግን ጌጋ ኣይኮነን። ግን ብዕምቆት ክንርድኦ ከኣ ጽቡቕ እዩ። ግን ሓደ ካብቲ፣ ሰብ ክዓቢ እንድሕር ደኣ ኮይኑ እንታይ ክገብር ኣለዎ? ክውለድ ክኽእል ኣለዎ። ክውለድ ክኽእል ኣለዎ። እንታይ እዩ ኣብ ማህፀነይ ዘሎሲ ኣዋርሕ ቆጺሩ፣ ዓመታት ቆጺሩሲ፣ ዓመት ቆጺሩስ ዘይዓቢ፣ ዘይውለድ፣ ከምኡ ክትብል ኣይትኽእልን። ሓቀይ? እንድሕር ተወሊዱ ግን እንታይ ዝገብር? ዕቤት እዩ ዘርኢ ቀልጢፉ። ሓቀይ? ናይ ማህፀን ግዜ ኣሎ፣ ምስ ተወለደ ድማ ግዜ ኣሎ። ስለዚ ዕብየት ከርኢ ክኽእል ኣለዎ። ክውለድ፣ ክዓቢ እንድሕር ደኣ ኮይኑ፣ ክዝርጋሕ እንድሕር ደኣ ኮይኑ፣ እንታይ ክገብር ኣለዎ? ክውለድ ክኽእል ኣለዎ። ስጋዊ ክውለድ ኣለዎ፣ መንፈሳዊ ክውለድ ኣለዎ። ክዓቢ እንድሕር ኮይኑ እስኪ በሉ፣ ክውለድ ኣለዎ። ብስጋ ክውለድ ኣለዎ፣ ብመንፈስ ክውለድ ክኽእል ኣለዎ። ስለዚ ምስ ክርስቶስ ሕብረት ክህልወና። ኦኬ። ምዕራፍ 4 ኤፌሶን ንኺድ። ኣብዚ ኢና ንጅምር፣ እግዚኣብሔር ይመስገን። ሓደ ኤፌሶን ምዕራፍ 4፣ ኤፌሶን ምዕራፍ 4፣ ሶሪ፣ ምዕራፍ 4 ካብ 11 ዘሎ ክንሪኣ ኢና። ኤፌሶን ምዕራፍ 4 ካብ 11። ሕረይዎ። ኩላትና ናብ ሕብረት እምነት፣ እስኪ በሉ፣ ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ የሱስ ክንበጽሕ ኢሉ ሽዑ ታሕቲ ኣለዉ። እቶም ከብጽሑና ዝኽእሉ ኣካል ሰሪዕዎም ኣሎ። እግዚኣብሔር እስኪ በሉ፣ ናብዚ ኩሉ ነገር ንኽንበጽሕ እስኪ በሉ፣ እግዚኣብሔር ኣብ ቤት ኣምላኽ ስርዓት ሰሪዑ ኣሎ፣ ወይ ኣገልገልቲ ሰሪዑ ኣሎ። ግን መጀመርያ እንታይ ይብለና? ናብ ሕብረት እምነት ክብለና ከሎ፣ ወይ ከዓ ምስ ክርስቶስ ብኸመይ መንገዲ ኢና እንሓብር? ምስ ኣምላኽ ብኸመይ መንገዲ ኢና እንሓብር? ካብ ላዕሊ ክንውለድ ክንክእል ኣለና። ምስ ኣምላኽ መጀመርያ ሕብረት ክህልወና እንድሕር ኮይኑ፣ ንሰብ ምንታይ ኢኻ ትጽውዖ? ምስ ኣምላኽ እንታይ ክህልዎ? እስኪ ሕብረት በሉ። ራእይዋ ምድሓር ክትርድኣኩም እያ። ዮሃንስ ምዕራፍ 1 ምዕራፍ፣ ቀዳማይ ዮሃንስ፣ ቀዳማይ ዮሃንስ ከትሪና። ቀዳማይ ዮሃንስ፣ ቀዳማይ ዮሃንስ፣ ምዕራፍ 1 ካብ 1 ክሳብ 3 ዘሎ። ኣንብቡ። 1 ክሳብ ክንደይ? ካብ 1 ክሳብ 3 ዘሎ። እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ እቲ በዒንትና ዝረኤናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሶ ብዛዕባ እቲ ቃል ህይወት። ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንኣና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ፣ ንምስክር ንነግረኩም እውን ኣለና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና፣ እቲ ዝረኤናዮን ዝሰማዕናዮን ንዓኻትኩም ንነግሮ ኣሎና። ሕብረትና እውን ምስ ኣቦን ምስ ወዱ የሱስ ክርስቶስን እዩ። እሺ፣ ስለዚ እቲ ካብ መጀመርያ ዝነበረ፣ ንሕና ድማ ዝሰማዕናዮ፣ ብዒንትና ዝረኣናዮ፣ እቲ ዝጠዓምናዮ፣ ባዳውና ድማ ዘረምሰስናዮ ቃል ህይወት እስኪ በሉ። ቃል እስኪ በሉ። ይጠዓም እስኪ በሉ። ይርምሰስ እስኪ በሉ። ይረአ። ስለዚ ዮሃንስ ካብ መጀመርያ ብዛዕባ እቲ ዝጠዓሞን ዝረኣየን ኣብ የሱስ ክርስቶስ ዘረምሰሶን ነገር ቃል ህይወት እዩ ዝዛረብ ዘሎ። ህይወት ማለት ተገልጸት። ህይወት ድማ ተገልጸት። እታ ምስ ኣቦ ዝነበረት ህይወት ንኣና ኸኣ እተገለጸትና ናይ ዘላለም ህይወት ርኢናያ ኢና እሞ ንምስክረልኩም ኣለና። እስኪ ህይወት ርእየያ እስኪ በሉ። ተዘይረኣኹማ ኣርእየኒ በሉ። ህይወት ርእየያ እየ ይብል ኣሎ። እታ ንዓና ዝረኣናያ ህይወት ሲ ህይወት ናይ ዘላለም ሲ ርኢናያን ጥዒምናያን ኣረምሲስናያን ኢና። ስለዚ ሽዑ እንታይ ኢልዎም ኣሎ? ንስኻትኩም ድማ ምሳና ሕብረት መታን ክህልወኩም። እስኪ ምሳና ሕብረት ክህልወኩም በሉ። ሕጂ ሕብረት ክገብር እንድሕር ደኣ ኮይኑ መጀመርያ ሰብ እንታይ ክገብር ኣለዎ? ናብ ሕብረት እምነት ኢኻ ትጽውዖ። ክሓብር ዝኽእለሉ መንገዲ። ምስ ኣምላኽ ሕብረት ክህልዎ እንድሕር ደኣ ኮይኑ መጀመርያ እንታይ ክገብር ክኽእል ኣለዎ? ክውለድ ኣለዎ። እስኪ ሕብረት እምነት ካይገበረ እስኪ በሉ። ንየሱስ ክርስቶስ ክፈልጦ ኣይክእልን። ነቲ ዘይፈለጥካዮ የሱስ ክርስቶስ ኣጸቢቕካ መታን ክትርእዮሲ እንታይ የድልየካ? ዳግማይ ምውላድ የድልየካ። ዳግማይ ምውላድ የድልየና። ሓቀይ? እስኪ ዳግማይ ካይተወለድና እስኪ በሉ። ቃል ኣምላኽ ኣጸቢቑ ክርዳእና ኣይክእልን። I think so፣ ኣበይ ይመስለኒ፣ ምስኡ ተሓሒዘ ተገሊጸዮ። ልድያ፣ ግብረ ሃዋርያት ምርኣይ ኢለይ፣ ግብረ ሃዋርያት ኣብ ገለ፣ ግብረ ሃዋርያት 6፣ 16፣ ሶሪ፣ ግብረ ሃዋርያት 16፣ ቅዳም ግዜ ገለ፣ 16፣ ግብረ ሃዋርያት 16:14። ኢሳያስ ድማ 29 ካብ 11 ክሳብ 12። ግብረ ሃዋርያት 8፣ ኢሳያስ ክንደይ? ኢሳያስ 29 ካብ 11 12። ግብረ ሃዋርያት 8 ካብ 30 ክሳብ 38። ሕጂ ካብ ገጾም እዩ። ስለዚ ቃል ኣምላኽ ክርድኣና እንድሕር ደኣ ኮይኑ እንታይ ክንገብር ክንክእል ኣለና? ዳግማይ ክንውለድ ክንክእል ኣለና። ዳግማይ እንተዘይተወሊድና ቃል ኣምላኽ እንታይ ክገብረና ኣይክእልን እዩ? ክርድኣና ኣይክእልን እዩ። ሮሜ ኣብ ግብረ ሃዋርያት 8 ዘላ እንድሕር ሪኢኹሞ፣ ፊልጶስ ነቲ ስሉብ ኢትዮጵያዊ እንታይ ክብሎ ከሎ፣ "እቲ ተንብቦ ዘለኻሲ" ኢልዎ፣ ሓቀይ? "ተስተውዕሎ ዶ ኣለኻ?" ኢልዎ። "ከመይ ገይረ ከስተውዕሎ? ዋላ ሓደ ሰብ ካይገለጸለይ ወይ ሓደ ሰብ ካየብርሃለይሲ ብዛዕባ መን እዩ ዝዛረብ ዘሎ? ብዛዕባ እሱ ድዩ፣ ብዛዕባ ርእሱ ኢሳያስ ዝዛረብ ዘሎ ወይ ብዛዕባ ካልእ?" ምግላጽ የድልየኒ እዩ። ቃል ኣምላኽ እስኪ በሉ። መንፈስ ኣምላኽ ጥራይ ክገልጸልካ ዝኽእል። ኣሜን ዶ ብራዘሪ? መንፈስ እግዚኣብሔር ሲ ዳግማይ ምስ ተወለድካ መንፈስ ኣምላኽ ብስም የሱስ ክርስቶስ ትቕበል እሞ፣ ዳግማይ ምስ ተወለድካ ብስም የሱስ ክርስቶስ እንታይ ትቕበል? መንፈስ እግዚኣብሔር ትቕበል። እቲ መንፈስ ድማ ነቲ ቃል ኣምላኽ እንታይ ይገብረልካ? የብርሃልካን ይገልጸልካን። ኣሜን ዶ ብራዘሪ? ኣምላኽ ኣቦ ጎይታና የሱስ ክርስቶስ ኣቦ ክብሪ መንፈስ ምግላጽ ክበኩም። እስኪ መንፈስ ምግላጽ በሉ። ሓቀይ? መንፈስ ምግላጽ። መዓሰይ? ዳግማይ ምስ ተወለድና። መጽሓፍ ቅዱስ እውን እንታይ ኢልና ኣሎ? ምግላጽ መንግስቲ ኣምላኽ ንዓኻትኩም ተዋሂቡ እዩ። እግዚኣብሔር ይመስገን። መዓስ? ዳግማይ ምስ ተወለድና፣ ምስ ክርስቶስ ሕብረት ምስ ገበርና። ሽዑ ቃል እግዚኣብሔር እንታይ ዝገብረልና? ዝበርሃልናን ዝግለጸልናን። እግዚኣብሔር ይመስገን። ኣሜን ብራዘሪ። ስለዚ ሓደ ንምዕባይ ዝጠቕመና ነገር እንተኢልና ዳግማይ ካብ ላዕሊ ክንውለድ ክንክእል ኣለና። ሓቀይ? ካብ ላዕሊ እንተ ዘይተወሊድካ ኒቆዲሞስ ኢሉ፣ ሓቀይ? ብኻልእ ኣዘራርባ፣ ሓቀይ? መንግስቲ ኣምላኽ ክገብረካ ኣይክእልን፣ ክርድኣካ ኣይክእልን። ንፋስ ካበይ መጺኡ ናበይ ከም ዝኸይድ እንታይ ትገብሮ ዲኻ? እስኪ ካበይ መጺኡ እስኪ በሉ፣ ናበይ ከም ዝኸይድ ኣይትፈልጦን ኢኻ። ስራሕ ኣምላኽ ድማ ከምኡ እዩ። ስለዚ እንታይ ክትገብሮ ኣለካ? ነቲ ንፋስ ካበይ መጺኡ ናበይ ከም ዝኸይድ ክትፈልጥ እንድሕር ደኣ ኮንካ፣ ካብ ላዕሊ ክትውለድ ክትክእል ኣለካ። ኣሜን ዶ ብራዘር እዩ? ስለዚ ቃል ኣምላኽ ዳግማይ ምስ ተወለድና ግና እቲ መንፈስ እንታይ ይገብረና? ብረድኤት መንፈስ ቅዱስ ናይቲ ቃል ሓሳብ ክንረኽቦ ንኽእል። ናይቲ ቃል ኣምላኽ መንፈስ ክንረኽቦ ንኽእል። ናይቲ ቃል ኣምላኽ ብርሃን ክንረኽቦ ንኽእል። ማዕሰይ ዳግማይ ምስ ተወለድና እቲ መንፈስ እንታይ ይገብረና? ነቲ ቃል ኣምላኽ ክንርድኦ ይገብረና። እስኪ ዘስተምህር መንፈስ በሉ። ዳግማይ ምስ ተወለድኩ እየ ዝረኽቦ። ማሕደር ምስ ገበርካ እግዚኣብሔር፣ ምስ እግዚኣብሔር ብራዘር። ስለዚ ዳግማይ ምውላድ እንታይ የድልየና? ብዙሕ ግዜ ሃይማኖታውያን ቃል ኣምላኽ ካባና ንላዕሊ እንታይ ይገብርዎ እዮም? የንብብዎ እዮም። ብዙሕ ግዜ ይነግርዎ እዮም። ሽዑ እንታይ ይገብሩ? ንምንባቡ ጭንቂ፣ ንምርድኡ ጭንቂ፣ ወይ ስኒ ጥራይ ይኾኖም፣ ህይወቶም ኣይልወጥን። ስለምንታይ? ናይቲ ቃል መንፈስ ኣይረኸብዎን። ኣሜን ዶ ብራዘር? ናይቲ ቃል መንፈስ ካይረኸብካ እስኪ በሉ፣ ክትልወጥ ኣይትሕሰብ። ላዕሊ ላዕሊ ቃል ኣምላኽ ማዕሙቕ እዩ። እስኪ ቃል ኣምላኽ እስኪ በሉ፣ ኣእምሮ ኣምላኽ እስኪ በሉ፣ ኣእምሮ ኣምላኽ እስኪ በሉ። ወዳጆ ማዕሙቕ ክብል ከሎሲ ናይ እግዚኣብሔር ኣእምሮ ዘይምርመር፣ ሓቀይ ዘይርከብ፣ ክተስተውዕሎ ብቐሊል ዘይትኽእል፣ ሓቀይ። ስለዚ ነዚ ማዕሙቕ ዝኾነ ናይ እግዚኣብሔር ቃልሲ፣ ናይ እግዚኣብሔር ኣእምሮ ክትረኽቦ እንድሕር ደኣ ኮንካ፣ ናይ እግዚኣብሔር ሓሳብ ክትረኽቦ እንድሕር ኮንካ፣ መንፈስ ቅዱስ ክገብረልካ ክእል ኣለዎ። ምቕባል ቃልካ እስኪ በሉ፣ የብርህ እስኪ በሉ። ኣሜን ዶ ብራዘር? ንኣእምሮ የብርሆ፣ ንግርታት ድማ ጥበብ ሂቦም እግዚኣብሔር ይመስገን። ቃል ኣምላኽ ክኽፈተልካን ክግለጸልካን ይጅምር እግዚኣብሔር ይመስገን። ዳግማይ ምውላድ እንታይ ይገብረካ እዩ? ንምዕባይ ዓብዪ ታራ ዘለዎ እዩ ማለት እዩ። እስኪ ኢሳያስ ኣንበለይ፣ ኢሳያስ ኣንበለይ። ኢየሱስ ጎይታ እዩ። ኣሜን ዶ ብራዘር? ናብ ምንታይ ኢና ንዛረብ ዘለና? ናብ ሕብረት እንታይ እምነት ንክመጽእ፣ ሓቀይ? ናብ ሕብረት እምነት ክንገብር ኣለና። እስኪ ዳግማይ ምውላድ በሉ። ዳግማይ ምስ ወለድኩ እስኪ በሉ፣ ውሉድ ኣምላኽ ይኸውን። ሕጂ ውሉድ ኣምላኽ ምስ ኮና ግን መንፈስ ቅዱስ ኣይገብረና፣ ቃሉ ክገልጸልና ይጅምር። እዚ ሰብ እዚ ዳግማይ ኣይተወልደን፣ ብክርስቶስ ኣይኣመነን። ቃል ኣምላኽ ከኣ እንታይ ይገብሮ ነይሩ? ጳውሎስ ደኣ ንምንታይ ሰብ ምሂርዎ ድዩ ጥራይ? ካብ ሰብ ድማ ኣነስ እንታይ ገበርኮን ኢሉ ኣይተማሃርክዎን። ብምግላጽ ጎይታና የሱስ ክርስቶስ ግና እንታይ ከም ዝገበሮ? ነቲ ፍልጠት ሓቂ ከም ዝረኸቦ። እሞ መንፈስ ቅዱስ ልዕሊ ኺኖም መምሃራን ንሱ መምህር እዩ፣ እግዚኣብሔር ይመስገን። ኩላቶም ናይ መምሃራን መምህር እስኪ በሉ መንፈስ ቅዱስ እዩ። መን? ናይ መምሃራን መምህር መንፈስ ቅዱስ እዩ። ኩላቶም መምሃራን ብመንፈስ ቅዱስ እዮም ተቐቢሎም ንህዝቢ ዘገልግሉ። ዘገልግሉ። እግዚኣብሔር ይመስገን። ኣሜን ዶ ብራዘር? ንምርዳእኻ መንፈስ ቅዱስ፣ ምስ መንፈስ ቅዱስ ሕብረት ክህልወና ኣለዎ። እስኪ ንመንፈስ ቅዱስ እስኪ በሉ፣ መምህረይ እስኪ በሉ። ኣሜን ብራዘር? ቃል ኣምላኽ መንፈስ ቅዱስ ጥራይ ይገልጸልካ ዝብል። ንሱ ምስ መጸ ግና እዩ። ሕጂ ክትጸርዎ ኣይትኽእሉን ኢኹም። ንሱ ምስ መጸ ግና ኩሉ ነገር ክገብረኩም እዩ፣ ከረድኣኩም እዩ፣ ክገልጸልኩም እዩ፣ ከብርሃልኩም እዩ። ኣሜን ብራዘር? ስለዚ ምግላጽ መንግስቲ ኣምላኽ ድገሙለይ እስኪ። ንዓይ ተዋሂቡ። ንመን እዩ ንዓይ ተዋሂቡ? ነቶም ዳግማይ ዝተወልዱ ሰባት እዩ ምግላጽ መንግስቲ ኣምላኽ ተዋሂብዎም። ነቶም ካብ ኣምላኽ ዘይተወልዱ መንግስቲ ኣምላኽ ንዕኦም እንታይ እያ? ስውርቲ እያ። ኣበይ ኣላ መንግስቲ ኣምላኽ ኢሎሞ? መንግስቲ ኣምላኽ ኣብ ማእከልኩም ኣላ። ሓያላት ድማ ይዛረቡላ ኣለዉ። ኣብ ማእከልኩም፣ ንሳ ድማ ብሓይሊ እንታይ ትገብር ኣላ? ትደፍእ ኣላ። ስለዚ ኣብ ማእከሎም ኣላ፣ ግና ከ ነታ መንግስቲ እንታይ ገበርዋ? ኣይተገለጸትሎም እስኪ በሉ። እናረኣዩ ዕውራት ኢሉ፣ እናሰምዑ ከኣ እንታይ ዝገብሩ? ዘየስተውዕሉ ጸማማት ኢልዎ። ኢሳያስ ብዛዕባኻትኩም ጽቡቕ ነገር ተዛረበ ኢሉ። መድፈንያ ገብር ሰይጣን። ቀጽለለይ። 29። እወ። ኢሳያስ። እወ። የሱሰይ በዓል ዓቕሚ። ንምዕባይ ዘይሽክዎ የሱስ። ዘበናት ሙሉእ ክንደይ ሰብ ይዕብዩ? መን እያ ሓንቲ ነራሲ? ኣንታ እዛ ቦርሳ ኣይትዓብን እያ ኢላትኒ ሓንቲ። ኩሉ ግዜ ሰኪምካ እያ ትኸይድ። ክብሪ ንኣምላኽ። ኢሳያስ። ኩሉ ራእይ ከም ቃላት ሕቱም መጽሓፍ። ኩሉ ራእይ እስኪ በሉ፣ ከም ሕቱም እስኪ በሉ። ኩሉ ራእይ እስከ ምንታይ እዩ? እስኪ ድገመለይ እታ ቃላት ዝሕዛ። ኩሉ ራእይ ከም ቃላት ሕቱም መጽሓፍ ኮይኑኩም ኣሎ። ኩሉ ራእይ ከም ቃላት ሕቱም መጽሓፍ ኮይኑኩም ኣሎ። ከም እንታይ? ከም ሕቱም ቃላት እንታይ? መጽሓፍ ኮይኑኩም ኣሎ። ኩሉ ራእይ። እቲ ቃል እቲ ዝተረኣየ ራእይሲ ኩሉ ንዓኡ እንታይ እዩ? ሕቱም ይበሉ። ኣብ ባኬት ዝኣተወ ምሽጥሩ ዘይተፈልጠ ኣብ ውሽጡ ዝተዓቀበ ነገር እዩ ማለት እዩ። ኩሉ ራእይሲ ሕቱም ኮይኑኩም ኣሎ። ስለዚ እቲ ራእይ እቲ ዝንገር ነገር እንታይ ኮይንዎ? ሕቱም በሉ። ስለምንታይ? ምስኡ ሕብረት ካይገበርካሲ ኩሉ ነገር ሕቱም እዩ። ግሉጽ ኣይኮነን፣ ክፉት ኣይኮነን። ምስጢር ኣለዎ። ምስጢር ኣለዎ። ቀጽለለይ። ንሓደ ንባብ ዝፈልጥ፣ "እንካ እስከ እዚ ኣንብብ" ኢሎም እንተሃብዎ፣ ንሱ ኸኣ ሕቱም እዩ እሞ እስኪ ኣይኮነን። ንሓደ ዘንብብ እስኪ በሉ፣ ነዚ ኣንብቦ ኢሎሞ፣ ንሱ ድማ ከመይ ገይረ ኢሉ። ስለምንታይ? እቲ ቃላት ኩሉ እንታይ እዩ? እቲ መጽሓፍ ሕቱም እዩ እስኪ በሉ። ቃል ኣምላኽ እስኪ በሉ። እንተ ዘይተገሊጽልካ እስኪ በሉ። ኣሸርቻው ኣለካ። ናቲንግ። ህይወት ኣይልወጥን ብቃል ኣምላኽ። የንብቦ ግን ኣይርድአንን። ኣነ ገርመኒ፣ ኣነ ገርመኒ፣ ኣነ ገርመኒ። ኣብ ሓደ ሓደ ግዜ ቃል ኣምላኽ ድምር ክተብል ከለኻ ድቃስ፣ እግዚኣብሔር ጻድቕ ምዃኑስ በዚ ትሪኦ። ድቃስ ትግም ይብሉ። ቃል ኣምላኽ ጅምር ምስ ኣበልካ፣ መጽሓፍ ቅዱስ ክትጅምር ሕዝ ምስ ኣበልካ ድቃስ ይመጻካ። ወረ ክትጅምር ከለኻ ይነቅሕ ሰብ እዝኒ። ስለምንታይ? እግዚኣብሔር ጻድቕ እስኪ በሉ። እቲ ሓጢኣተይሲ ኢሉ። እቲ ሓጢኣተይ ኢሉ መጽሓፍ ቅዱስ ሓቀይ ኣምላኽ ጻድቕ ምዃኑ ዘርኢ ካብ ኮነ። ኣየናይ? እቲ ሓጢኣት ይበሉ? ሓጢኣትካሲ፣ ሓጢኣት ስለ ዝገበርካስ እግዚኣብሔር ጻድቕ ምዃኑ እዩ ጥራይ ኣበኻ ዘርኢ ዘሎ። እቲ ሓጢኣትና፣ እቲ ሓሶትናሲ እግዚኣብሔር ጻድቕ ምዃኑ እዩ ዘርኢ። እግዚኣብሔር ይመስገን። እ? እግዚኣብሔር እንታይ ምዃኑ? ጻድቕ። ስለዚ ንሓደ መጺኡ ዝተማህረ ሰብ ዘንብብ ጸሓፍቲ እንታይ ኢልዎ? ንዓንብቦ። ሕቱም ከመይ ገይረ ኢልዎ? ከመይ ገይረ? ቀጽለለይ እስኪ ውኻ። ንሓደ ዘይፈልጥ ወይስ ንሓደ ንባብ ዘይፈልጥ እንካ እስከ እዚ ኣንብብ ኢሎም ተሃቦ ኸኣ ንሱ ንባብ ኣይፈልጥን እየ ኢሉ ይመልስ። እንታይ ኢሉ? ንሓደ ዘይፈልጥ ሰብ ከኣ እንታይ ግበር ኢሎሞ? ንዓ ዘንብቦ ስብሎ ኸኣ ከመይ ገይረ? ከመይ ገይረ? ንመጽሓፍ ቅዱስ በሉ፣ ንዝተማህረ በሉ፣ ንዘይተማህረ በሉ፣ ኩሉ ሓደ እዩ። ንመን? ተማሂርካ ዳግማይ ዘይተወለድካ እንድሕር ኮንካ። ሃ? እንታይ ኢሎሞ? እዚኣቶም ሲ ኢሎም። ዘይተማሃሩ፣ እስኪ ዘይተማሃሩ በሉ። ጭዋታት እስኪ በሉ። ካብ ኣምላኽ ግን ዝተወልዱ። ኣሜን ዶ ብራዘር? ከመይ ገይሮም ናብ ዝዓዝ ነገር ይዛረቡ ኣለዉ ኢሎም እግዚኣብሔር ይመስገን። ኣሜን ዶ ብራዘር? እቲ ምስጢር ግና እንታይ ኢልና? ምምሃሮምን ዘይምምሃሮምን ዘይኮነሲ፣ እቲ እተቐበልዎ መንፈስ ገላጺ ምስጢራት እዩ። ኣሜን ዶ ብራዘር? ክርድእዎ ዝኸኣሉ ነገር እንተኢልና፣ እቲ እተቐበልዎ መንፈስ እንታይ እዩ? ገላጺ ምስጢራት እግዚኣብሔር ይባረክ። ክብሪ ንኣምላኽ ይኹን። ሓንቲ ሓሳብ ወዲኤ ከብል እየ ሽዑ። ወዲኤ ክብል እየ። እግዚኣብሔር ይመስገን። ብዛዕባ ብዛዕባ እቲ ተንብቦ ዘለኻ ምርዳእኻ፣ ብዛዕባ እቲ ተንብቦ ዘለኻ ይርዳእካ ኣሎ ማለት ናይ ቃል ኣምላኽ ማለት እዩ። ደሓን እቲ ዝበልኩ ዓንተቦ እዩ። የሱስ ጎይታ እዩ። ሽዑ እታ መበል ካልኣይቲ ከም ቃል ኣምላኽ ምምልላስ ወይ ከዓ ቃል ኣምላኽ ጌርካ ንርእስኻ እንታይ ምግባር? ሕብረት ምግባር። ክትዓቢ እንድሕር ኮንካ እንታይ ክትገብር ኣለካ? ንቃል ኣምላኽ እንታይ ክትገብር ኣለካ? ከም ቃል ኣምላኽ ምምልላስ ወይ ከዓ ምስ ቃል ኣምላኽ ርእስኻ እንታይ እናገበርካ? እንዳሕበርካዮ ምኻድ። ዝተረዳእካዮ ኣሕብሮ ምሳኻ። ክትዓቢ እንድሕር ኮንካ እንታይ የድልየካ? ምስ ቃል ኣምላኽ እንታይ ግበር? ሕብረት ግበር። ሕብረት እናገበርካ ኺድ። ነቲ ቃል ኣምላኽ ሲ፣ እስከ ኣነ በሉ፣ ቀዳድ እዝነይ ኣይኮንኩን እስኪ በሉ፣ ፍርቂ እዝነይ ድማ ኣይኮንኩን። ቀዳድ እዝኑ እንታይ ማለት እዩ? እ? ትእዝኑ እታ ቀዳድ እዩ ትብል፣ እንሻሎ ዘይሰምዕ እንድሕር ኮይኑ ሲ፣ ቀዳድ እዩ ትእዝኑ። ወይ ጸማም ድዩ? ስለዚ ቀዳድ እዝና ክንኮን የብልና፣ ወይ ከዓ ፍርቂ እዝኒ ክንኮን የብልና። ፍርቂ እዝኒ ኮ እንታይ ማለት እዩ? እ? ብሙሉእ ልቡ ዘየስተውዕል ማለት እዩ። ናሆም ርኢኽዮ? እወ፣ ርእዮ። ግን ከመይ ካበይ ርእየዮ ግን እንታይ ይገብር ነሩ ግን ኣይረኣኹን። ወይ ይዛረብ ነሩ ወይ ከዓ ከመይ ገይረ ኣይስተውዓልኩን እታ ትመጽእ ማለት እዩ። እንታይ ከም ዝበለ ግን ኣይስተውዓልኩን። ቤት ኣምላኽ እስኪ በሉ። ሙሉእ ብሙሉእ እንታይ ክንገብር ኣለና? ኣብቲ ቃል ኣምላኽ ጥሕል ኢልና ክንወጽእ ክንክእል ኣለና። ክንርዳእ ክንክእል ኣለና። እቲ ተንብቦስ ትርድኦ ዘለኻ፣ ተስተውዕሎ ዘለኻ እዩ ኮይኑ እምበር፣ ተንብቦ ዘለኻሲ ይንበበልካ ዘሎ ኣይበለን። ይንበበልካ ዘሎ እቲ ጽሑፍ ኣይኮነን ኢልዎ። ተስተውዕሎ ዘለኻ እቲ ጽሑፍ ኢልዎ። እስኪ ምስትውዓል እስኪ በሉ። ሙሉእ ምድሓን ኣብ ህይወትካ ይፍጸም። ልድያ ድማ ኢለና ሓቀይ ናብቲ ጳውሎስ ዝሰብኮ ዝነበረ ኣብ ግብረ ሃዋርያት 1 ዝጸሓፍኩ። ልድያ ድማ እንታይ ኢለና? ናብቲ ጳውሎስ ዝሰብኮ ዝነበረ ቃል እንታይ ጀመረት? ብምሉእ ልባ ተስተውዕል ነበረት እሞ እግዚኣብሔር ድማ ልባ ከፈተላ ኢሉ። እግዚኣብሔር ይመስገን። እስኪ ልድያ እስኪ በሉ። ናብቲ ጳውሎስ ዝነበሮ ተስተውዕል ነበረት። እንታይ ትገብር ነበራ? ተቕልብ ነበረት። እስኪ ተቕልብ ነበረት በሉ። እግዚኣብሔር ድማ ኣቓልባ ርእሲ እንታይ ገይርላ? ልባ ከፈተላ እስኪ በሉ። ዘቕለበ ሰብ እዩ እስኪ በሉ ምድሓን ዝረክብ በሉ። ዘቕለበ ሰብ እዩ ዝድሕን። ዘቕለበ ሰብ እዩ ዝናገር። ዘቕለበ ሰብ እዩ ዘብል። ስለዚ እንታይ ትብል ነራ? ልባ ተስተውዕል ዝነበረት እግዚኣብሔር ድማ ልባ ክኸፍተላ ከሎ ንሪኦ። ስለዚ መጽሓፍ ቅዱስ መጀመርያ እንታይ ኢልና ኢና? ክንሓብር ክንክእል ኣለና፣ ክንዓቢ። ክርስቶስ ካብ ምንታይ እያ ትጅምር ምዕባይ? ካብ ምውላድ ኣትሒዛ እያ ትጅምር። ስለዚ መጽሓፍ ቅዱስ ኣብ ቀዳማይ ቆሮንጦስ ምዕራፍ 1 ካብ ጥቕሲ 9 ዘሎ፣ እቲ ናብ ሕብረት ወዱ ዝጸዋዕኩም ኣምላኽ እንታይ እዩ? እሙን እዩ በሉ። እሙን እዩ። ናበይ ዝጸዋዕካ? ናብ ሕብረት ወዱ ዝጸዋዕና ኣምላኽ። ክንዓቢ ጸዊዕና፣ እግዚኣብሔር ይመስገን። ክንዓቢ። እ? ስለዚ፣ ምስ ኣምላኽ እንታይ ንግብር ኣለና? ሕብረት ክህልወና ኣሎ። ዮሃንስ 14፣ ራእይ ቀጥል ኢልና ዘሰሰ ጥቕሲ ካብኡ ክንውድእ ኢና። ወንጌል ዮሃንስ? ኣዎ። 14:23። ኢየሱስ ጎይታ እዩ። ኣሜን። ሕብረትና ምስ መን እዩ? እሱ ኣቦን ወድን እስኪ በሉ። ሕጂ እታ ኦፊስ ሙሉኣ ዘይገለጽኩልኩም ኣብ ካልእ መዓልቲ ክትሪኣ ስለ ዝደለኹ እታ ናብ ፍልጠት ወዲ ኣምላኽ ትብል። ኢየሱስ ክንፈልጦ እንድሕር ደኣ ኮይና ሓቀይ ነቲ ዝጸዋዕኒ ነቲ ዝረኸበኒ ኢሉ ሃዋርያ ጳውሎስ ሓቀይ መታን ክረኽቦ እስኪ በሉ። እንታይ የድልየኒ? ናብ ሕብረት እምነት ወዱ ክመጽእ ኣለኒ መጀመርያ። ነቲ ጎይታ ጎይቶ፣ ነቲ ንጉስ ነገስታት፣ ነቲ መድሓኒ፣ ነቲ ኩሉ ዝኽእል ጎይታሲ መታን ኣጸቢቕና ክነለልዮሲ መጀመርያ ናብ ሕብረት እምነት ክንመጽእ ክንክእል ኣለና። ምስ ክርስቶስ ክንሓብር ክንክእል ኣለና። እንተ ዘይሓቢርና፣ ዳግማይ እንተ ዘይተወሊድና ክንሓብር ኣይንኽእልን ኢና። ምስ ሓበርና ድማ ናብ ፍልጠት ወዲ ኣምላኽ ሽዑ ንመጽእ። ንየሱስ ክንፈልጦ። ብዙሕ ግዜ የሱስ ክፈልጥዎ ይደልዩ እዮም፣ ግን ርእሶም ግን ኣይሕብርዋን እዮም። ዳግማይ ይውለዱን እዮም። ዳግማይ ካይተወለዱ ንርእሶም ክሕብርዋ ኣይክእሉን እዮም። ንዕኡ ክትፈልጦ ኣይትኽእልን ኢኻ፣ ክትለልዮ ኣይትኽእልን ኢኻ። እስኪ ሎሚ ከምቲ ብስጋ ዝፈለጥናዮ እስኪ በሉ፣ ከምኡ ጌርና ሕጂ ኣይንፈልጦን ኢና። ኦኬ? ብስጋ መንገዲ ፈሊጥናዮ እንተኾንና ንዑሲ፣ ሕጂ ግና ከምኡ ጌርና ኣይንፈልጦን ኢና። ኦኬ? ምኽንያቱ እንታይ ስለ ዝኾነ? ንሱ ካልእ ክብሪ ስለ ዝለበሰ፣ ካልእ ሓይሊ ስለ ዝለበሰ፣ ብስጋ ተመላሊሱ ክኸውን ይኽእል ዮሃንስ። ዮሃንስ ድዩ ዋላ ጳውሎስ ድዩ ገሊጹ ኣሎ። ስለዚ ደሓር ዝተገልጸ ግና ንሕና ከምታ ዘለዎ ገርና እንታይ ክንገብሮ ኢና? ክንሪኦ ኢና። ንዑ ከዓ ንመስል ኢና ኢሉ። ግን እንታይ ስለ ዝኾነ እቲ ንቃሉ ዝመስል እስኪ በሉ፣ ንየሱስ ይመስል እስኪ በሉ፣ የሱስ ድማ ንቃሉ ይመስል። ንቃሉ ዝመስል የሱስ ከዓ ይመስል። ንቃሉ እዩ ዝመስል። ክልቴና ዘራኽበና ነጥቢ እንታይ እዩ? ንቃል ኣምላኽ ኢና ክልቴና ንሓብር። ከምታ ኣነ ንስኻን ሓደ ዝኾንና ንሳቶም ድማ ኣባና እንታይ ክኾኑ? ሓደ መታን ክኾኑ። ናይ የሱስ ጸሎት። እሺ፣ 14 ንበለይ። ብቃል ኣምላኽ ንርእስኻ እንታይ ግበር? ኣሕብር። ኩሉ ግዜ ተንብቦ ከለኻሲ፣ እተንብቦ ዘለኻስ ኣብኡ እንታይ ግበር? ህይወትካ ረኣዮ፣ ብእግርካ ኣሕብራ ንርእስኻ። እቲ ቃል ኣምላኽ ስመሮ፣ ንበሮ፣ ተረዳእዮ፣ ኣንብቦ፣ ኣስተውዕሎ። ምስተውዓልካ እንታይ ግበር? ኣሰላስሎ፣ ሽዑ ካብኡ ንበር፣ ንህይወትካ ብኡ ንህይወትካ ምራሕ። ኢየሱስ ክርስቶስ ጎይታ እዩ። 23 እዩ። እወ። የሱስ ከኣ መለሰሉ፣ "ዜፍቅረኒ እንተሎ ቃለይ ይሕሉ እዩ፣ ኣቦይ ድማ የፍቅሮ፣ ናብኡ ንመጽእ፣ ኣብኡ ኸኣ ማሕደር ክንገብር እዩ።" ዘፍቅረኒ እንተሎ ቃለይ እንታይ ይገብር? ይሕሉ እዩ። ክሕሉ ድያ ዋላ ይሕሉ? ይሕሉ፣ ኦረዲ ፈጺምዎ እዩ። ዘፍቅረኒ እንተሎ እንታይ ይገብረኒ እዩ? ቃለይ ይሕሉ እዩ። ኣነ ኣቦን ድማ ኣብኡ ንመጽእ እሞ እንታይ ንገብር? መሓድር እንታይ ንገብር? ንገብር። የሱስ ልዕሊ ኢሉ እንታይ በሎ? ኣነ ርእሰይ እንታይ ይገብረሉ እየ ኢሉ? ይገልጸሉ እየ ኢሉ። እግዚኣብሔር ይመስገን። ቃል ኣምላኽ እንዳተገለጸልካ ክኸይድ እንድሕር ደኣ ኮይኑሲ፣ መጀመርያ ነቲ ትፈልጦ ቃል እንታይ ግበሮ? ሕበሮ። ሕበሮ ማለት ፍለጦ ማለት ኣይኮነን። ሕበሮ ማለት እንታይ ማለት እዩ? ንበሮ ማለት እዩ። ርእስኻ ምስ ኣምላኽ ብኡ ኣተዓርቃ ማለት እዩ። ሓደ ኩን ምስ ቃል ኣምላኽ ማለት እዩ። ሓቀይ? እቲ ቃል ኣምላኽ እንታይ ኢሉ? ብእምነት ምስ ቃል ስለ ዘይሓበሩስ በሉ። ከማን እያ ትብል? ዕብራውያን። ንስ ቃል ኣምላኽ፣ ኣሕዋተይ፣ ንኻልእሲ ከምቲ፣ እንታይ ኢልና ኣሎ? ከምቲ ንዓና ብስራት ተነገረና፣ ንዓታቶም ከኣ እንታይ ገይርና ኢሉ? ብስራት ተነጊሩ። ንሳቶም ግን ብእምነት ነቲ ቃል ኣምላኽ እንታይ ስለ ዝገበሩ? ስለ ዘይሓበሩ እንታይ ገበሮምን? እስኪ ጠቐሞምን በሉ። እዋ፣ እሞ ስለ ዘይሓበሩ ኣይጠቐሞምን ኣለና። ኣንባቢ ማለት እንታይ ኢልኩም ዝሓለፈ? ኣስተውዓሊ ማለት ኣየስምዕን። ምንባብ ግን ናብ ምስትውዓል የምጽእ። ስለ ተንብብ ዘለኻ ተስተውዕል ኣለኻ ማለት ኣይኮነን። ተንብቦ ዘለኻ ተስተውዕል ኣለኻ። ከምኡ በልዋ ንርእስኹም። ተንብብዮ ዘለኺሲ ተስተውዕልዮ ዘለኺ። ተንብቦ ዘለኹሲ የስተውዕሎ ዘለኹ። ናይቲ ቃል መንፈስ ይርድኣኒ ኣሎ። ሓቢርኩም ምስ ቃል ኣምላኽ ከተንብቡ ከለኹም ውሽጥኹም ሓዊ እዩ ዝኣቱ። እንድሕር ደኣ ሓቢርኩም ምስቲ ቃል ኣምላኽ ተንብብ፣ ከምዚ ናይ ቀሺ ደጋጊምካ፣ ደጋጊምካ ስእካ ተድሕር ኣለኻ ኮንካ ግን፣ ጽሑፍ ኢኻ ትፈልጥ ዘለኻ እምበር ናይቲ ጽሑፍ ክስታይ ግን ኣይርድኣካን ዘሎ። ብምሉእ ልብኻ። እስኪ መጽሓፍ ቅዱስ በሉ፣ ከንብቦ ከለኹ እስኪ በሉ። እቲ ጽሑፍ ንርእሰይ እንዳንበበኒ እየ ዘንብቦ። ኣሜን። ተንብቦ ዘለኻ እንታይ ክኾን ኣሎ? ንሱ ከንብበካ ክኽእል ኣሎ። እቲ ተንብቦስ እንታይ ክገብር ኣሎ? እሱ ከንብበካ። ንርእስኻስ በቲ ቃል ኣምላኽ እንታይ ግበራ? ንበባ። ፈትሻ። ቃል ኣምላኽ መስትያት እዩ። እግዚኣብሔር ይመስገን። እሺ፣ ስለዚ ምስ ቃል ኣምላኽ እንታይ ይሃልወና? ሕብረት ይሃልወና። እነዕብየሉ መንገዲ እንታይ እዩ? ንርእስኻ ብቃል ኣምላኽ እንዳሕበርካ እንድሕር ኮንካ፣ እግዚኣብሔር ድማ እንታይ ይገብረካ? ሓይሊ ይህበካ። እስኪ ሓይሊ ንምምላጥ በሉ። ንምንባብ ሓይሊ፣ ንምጽላይ ሓይሊ ትረክብ። ምስ ቃል ኣምላኽ ርእስኻ እንዳሓበርካ እንድሕር ጀሚርካ፣ ጠቕላላ እንታይ ክትኮን ኣይትኽእልን ኢኻ፣ ክትሰዓር ኣይትኽእልን ኢኻ። ስለምንታይ? ኣተሓሕዛኻ እዩ፣ እግዚኣብሔር ይመስገን። ኣተሓሕዛና እንድሕር ኣጸቢቕና ነቲ ቃል ኣምላኽ፣ ካብ ርእስና፣ ካብ መጀመርያ እንዳሓበርናዮ እንድሕር ደኣ ኸይድና፣ እንድሕር ደኣ ምስቲ ቃል ኣምላኽ ርእስና እንዳሓበርና ጀሚርና፣ ንጎይታ የሱስ ክርስቶስ ክንፈልጦ ኢና። ንየሱስ ንፈልጦ ኢና ብዝግባእ። ኦኬ? ምኽንያቱ እንታይ መሲልኩም? ኣምላኽ ሓቂ እዩ፣ በይንኻ ምዃንካ። ኣበይ ኢኹም ዘለና? ዮሃንስ 17:31፣ ኣምላኽ ሓቂ ንስኻ በይንኻ ምዃንካ፣ ነቲ ዝለኣኽካዮ የሱስ ክርስቶስ ምፍላጥ እዚኣ እንታይ እያ? እቲ ናይ ዘላለም ህይወት እያ በሉ። ዋ፣ እሞ ንፈልጦ ደሊ እግዚኣብሔር። ኣምላኽ ሓቂ ንስኻ በይንኻ ምዃንካ። ናብ መን ኢና ንኸይድ? ድሕሪ ሕብረት ንየሱስ ክንፈልጦ ክንክእል ኣለና። ድሕሪ ሕብረት ንመን ክንፈልጦ ንክእል ኣለና? ናብ ፍልጠት ወዲ ኣምላኽ እዩ ዘምጻካ ሽዑ። እቲ ሕብረት ሲ ንየሱስ ክትፈልጦ እዩ ዘምጻካ። ናብ እኹል ሰብኣይ ሽዑ፣ ማቹር ሰብ እንዳኾንካ ትኸይድ። ክርስቶስ ዝመልኦ ምልኣት ድማ ትመልእ። እሺ፣ ዮሃንስ 1:17። ቀጥልና። ግን ክልተ ጥቕሲ፣ ዕብራውያን 3:10 ስታይ፣ ድሕሪኡ ክንቅጽሎ ኢና። ስለዚ እንታይ ኢልና ኣለና? ልብና እንታይ ክንገብር ኣለና? ዳግማይ ክንውለድ ኣለና። ቃል ኣምላኽ ንርእስና ክነዳሉ ክንክእል ኣለና። ብድሕሪኡ ድማ እንታይ እንታይ ክንገብር ከም ዘለና ድማ ክንርኢ ኢና። ምዕባይ ኢና ንዛረብ ዘለና። ንምዕባይ ተዳሎ። ክትዓቢ እንድሕር ኮንካ ዳግማይ ተወለድ። እንታይ ግበር? ምስ ቃል ኣምላኽ ድማ ርእስኻ ምሕባር ጀምር። እንተዘይኮነ እንታይ ክትኸውን? ጥቕሲ ትፈልጥ እምበር ትብሎ እምበር ኣቱም ልቑልቋት መቓብር እዩ። ሓቀይ? ልቑልቕ መቓብር እንታይ ማለት እዩ? ውሽጥን ደጊኡን በበይኑ ምኡዝ ዝሓዘ፣ ብደጊኡ ዝተሰለመ፣ ብውሽጡ ከዓ እንታይ ዝኾነ? ልቑልቕ ዝኾነ። ወይ ከዓ፣ ግቡዝ ማለት ከዓ ውሽጥኻን ደጊኻን በበይኑ ማለት እዩ። ስለዚ መጀመርያ እቲ ውሽጣዊ እንታይ ግበርዎ ኢሉ ኣጽርይዎ፣ ደሓር ከዓ ደጊኻ ግብሪ ክጸሪ እዩ። እግዚኣብሔር ይመስገን። ኣሜን ዶ ብራዘይ? ስለዚ ንርእስና መታን ኣብ ቅድሚ ጎይታ ዘይነሕፍር ሰባት ኮይና መታን ክንርከብ። እንታይ ከንኸውን? መንቅብ ዘይብልና መታን ኮይና ከይንርከብ። መንቅብ ዘይብልኩም ክትርከቡ ማለት ዝተመነ ድዩ? እሞ እግዚኣብሔር ንስኻ እኳ ንርእስኻ መንቅብ ዘለካ ጌርካ እንዳተካያሲ እግዚኣብሔር እንድሕር ፈቲሽና እንታይ ክንደይ መንቅብ ይኽልከል? ንሕና እኳ ንርእስና ፈቲሽናስ መንቅብ ዘለና ኮይና እንተረኸብናሲ እሞ መንቅብ ዘይብልኩም መታን ክትርከቡ ይብለና መጽሓፍ ቅዱስ። ኣንበለይ ኢሳቅ፣ ኣንበለይ፣ ኣንበለይ። ግዜ ወሲደልኩም። ዮሃንስ 1:17። እወ። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብየሱስ ክርስቶስ መጸ። ክንደይ? ቀዳማይ ዮሃንስ። ሶሪ። ቀዳማይ ዮሃንስ 1:7። ዕብራውያን 3:14። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተ ተመላለስና ግና ንሓድሕድና ሕብረት ኣሎና፣ ብደም የሱስ ክርስቶስ ወዱ እውን ካብ ኩሉ ሓጢኣት እስኪ ድገመለይሳ። ከምቲ ንሱ ኣብ ብርሃን ዘሎ። ከምቲ ንሱ ኣብ ብርሃን ዘሎ እስኪ በሉ። ብርሃን ማለት እስኪ በሉ ቃል ኣምላኽ እዩ ማለት እዩ። ኣብ ቃል ኣምላኽ እንተለኻ ሲ ይብላ ኣሎ። ወይ ከዓ ምስ ቃል ኣምላኽ ሕብረት እንተለካ ሲ፣ ንሕድሕድና ድማ እንታይ ኣለና? እስኪ ሕብረት ኣለና በሉ። ንኽሕብረካ ዘኽእለካ ጸልማት ጥራይ። ኣብ ጸልማት ዘሎ ግና እንታይ ክገብር ኣይክእልን እዩ፣ ክሓብር ኣይክእልን እዩ። ከምቲ ንሱ ኣብ ብርሃን ዘሎ ኣብ ብርሃን ተተመላለስና፣ ብርሃን ማለት እስኪ በሉ ቃል ኣምላኽ እዩ። ርእስኻ ኣብ ቃል ኣምላኽ ተለኻስ ምስ ኣምላኽ ኣብ ንሕድሕድና እንታይ ኣለና? ሕብረት ኣለና። ሕብረት ኣለና በሉ። በቃ ብርሃን ንጸልማት እንታይ ገብሮ እስኪ በሉ? የብርሆ። እግዚኣብሔር ካብ ብብርሃን እንታይ ገብረ? እስኪ ባህ ይብለ ይበሉ። ብርሃን ይብራህ በለ፣ እግዚኣብሔር ከዓ ራእየ እሞ ባህ በለን ይብለና መጽሓፍ ቅዱስ። ስለዚ ብርሃን ኣገዳሲ እዩ። ብርሃን ኣገዳሲ እዩ። ኣብቲ ብርሃን ዘሎ ዕንቅፋት የለን። ኣብቲ ብርሃን ዘለዎ ጭንቀት የለን፣ ውጥረት የለን። ብርሃን ሓርነት፣ እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እስኪ ኣነ በሉ፣ ብርሃን ዓለም እስኪ በሉ። ድገሙለይ፣ ኣነ ብርሃን ዓለም እየ። ኣነ ብርሃን ዓለም እየ። ብርሃነይ ኣይስወርን እዩ። ኣቲ ጽብቕተይ ፍትውተይ ኣብ ቃቁራ ዘለኺ ገጽኪ እንታይ ግበርኒ? ኣርእይኒ እዩ። እግዚኣብሔር ይመስገን። እግዚኣብሔር ብርሃንና ከመይ የድሊ? እግዚኣብሔር ይመስገን። ስለምንታይ? በቲ ብርሃንና ባህ ስለ ዝብሎ። እንታይ ይበሉ ንጢሞቴዎስ ዝዘሩ? ሰናይ ገድሊ ተጋደል ኢልዎ። ሓቀይ ጉያኻ ወድእ። ኩሉ ኣገልግሎትካ ድማ እንታይ ግበር? ንኣምላኽ እንታይ ግበር ኢልዎ ኣሎ? ኣርኢ ኢልዎ ኣሎ። ኣብኣ ደስ ዝብል ንመን? ንሰብ ኣይበሎን። ንኣምላኽ እንታይ ግበር? ኣርኢ። ኣምላኽ ይርኢ እስኪ በሉ። ይርኢ። ኩሉ ነገር ትገብሮ ነገር ኣምላኽ ይርእዮ እዩ። ኣርእዮ ንኣምላኽ እዩ። ብኩሉ ነገር ንኣምላኽ እንታይ ግበር? ርእስኻ ኣርእዮ ኢልዎ ኣሎ። ከርእየኩም እየ፣ ነሳ ወይ ካብ ካልኣይ ጢሞቴዎስ ምዕራፍ 4 ኣላ። ብዛዕባ ክልምዕዶ ከሎ። ሰለስተ ዕብራውያን። ሰለስተ። ነታ መጀመርታ እሙንቶና ክሳዕ መወዳእታ ነታ መጀመርታ እሙንቶና እስኪ በሉ። እስኪ መጀመርታ እሙንተይ እስኪ በሉ። ቃል ኣምላኽ እስኪ በሉ። መጀመርታ እሙንቶና እንታይ? ቃል ኣምላኽ። ብኣምላኽ ተስፋ ገብር እየ ተይልና ሲ፣ ተስፋ ኣምላኽ መን እዩ? ቃል ኣምላኽ እዩ። ተስፋ ኣምላኽ መን እዩ? ቃል ኣምላኽ እዩ። ስለዚ መጀመርታ እሙንቶና ስጋብ መወዳእታ ኣጽኒዕና እንተሓዝና ሲ፣ ተማቐልቲ ክርስቶስ ኮይና ኣለና። ዋው፣ ኣሜን ብራዘይ። ቃል ኣምላኽ እስኪ በሉ። መጀመርያ እንታይ ዝገብረና? ነቲ እሙንቶ ኣጽኒዕና እንድሕር ሒዝናዮ፣ ኣብ መጨረሻ ድማ እንታይ ንኮና? መማቕልቲ ክርስቶስ የሱስ ክንከውን ኢና። መኻፍልቲ የሱስ ክርስቶስ ክንከውን ኢና። መዋርስቲ ክርስቶስ የሱስ ክንከውን ኢና። ነቲ ርስቲ ኣምላኽ ክንቅበሎ ኢና። እግዚኣብሔር ይመስገን። ኣሜን ብራዘይ። ስለዚ መጀመርታ እሙንቶና መን እዩ ተይልና? ቃሉ። እግዚኣብሔር ይመስገን። ሎሚ ብቃሉ ኣሚንና ነቲ ቃል ኣምላኽ ተሓበርናዮ፣ ንዑ ድማ ስጋብ መጨረሻ። ኣታ ጢሞቴዎስ ወደይ፣ ነታ ህይወት ዘለኣለም ኣጸቢቕካ እንታይ ግበራ? ኣጽኒዕኻ ሕዛ ስጋብ መወዳእታ። ክብሪ ንእግዚኣብሔር ይኹን። ስለዚ ቃል ኣምላኽ ርእስና እንታይ ንግበሮ? ምስ ቃል ሕብረት ይሃልወና። ክንዓቢ እንታይ ይብለና? ተረዳእናዮ ሲ እንታይ ንግበሮ? ንሕበሮ። ዝተረዳእክዎ እስኪ በሉ። ምሕባር እዩ። ተረዲእካ ዘይትሓብሮ እንድሕር ደኣ ኮንካ፣ እንታይ ይብሎ ሲ? ዓሻሲ ናብ ምንታይ ይብሎ ዘሎ? ዓሻሲ፣ ከምዚ ንርእስኻ ዘይትሓብሮ እንድሕር ደኣ ኮንካ፣ ነቲ ዝፍጠር እንድሕር ደኣ ዘይትብሎ ኮንካ ሲ፣ እንታይ ኢኻ ትኸውን? ጠባር ርእስኻ ጥራይ ኢኻ ትኸውን። ጠባር ርእስኻ ጥራይ ኢኻ ትኸውን። ንርእስኻ ተታልል ኣለኻ። ኣይትጠብሩ ኢልና ኣሎ። ኣምላኽ እንታይ ይገብር እዩ? ኣይዕሸን። ስለዚ ንርእስና ግን እንታይ ክንገብር ኢና? ከምዚ መመኽነይቲ ክንከውን ኢና። ነፍሰይ፣ ንስኹም እዮም ባዕልኹም እዮም ትብልዋ። ኣነ ባዕለይ እየ ዝብላ ንነፍሰይ። ነፍሰይ መመኽነይቲ ኣይትኹኒ። ከምዚ ኣይትኹኒ። ኣነ ስርዓት ክተትሕዝ ኣለካ ባዕልኻ። ምኽንያቱ ንስኻ ኢኻ ትመርሓ እምበር ንሳ ክትመርሓካ ኣይትኽእልን እያ። እሙን ዓርከይ እስኪ በሉ። ኣብ ውሽጠይ ዘሎ መማኽርትኹም ንሱ እዩ። ንፍልጠት ግን ንዕኡ እንታይ ግበርዎ? ሰዓብዎ። እግዚኣብሔር ይባርኩም። ስለዚ ጋድ ብለስ ዩ። ካይጽሊ ግዜ ከይደ። ተባረኹ።